ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝመቀ፣ ልዑል እዩ ዓቕማ፣ ኮሜዲ ድራማ። ወርትግ ንግሆ ለምን ንምውጋር ካብታ ሰፈር ጀጋኑ ዝኾነት መዓስከር ደንደን ትርከብ ቤቱ ነቒሉ ጻዕዳ ክርስትያን በጺሑ ይምለስ። እቲ መንገዲ በጺሕካ ክትምለሶ ኣስታት 18 ኪሎ ሜተር ብምዃኑ ብብሽክለታ ስንኩላን ዳርጋ ኩሉ ግዜ ክንድዚ ኪሎ ሜተር ጓዓዝ ኢልካ ግርም ይብለካ። እንተኾነ ንሱ ነታ እግሪ ንትኸዶ ዓይኒ ትህከዮ ትብል ምስላ ካብ መዝገበ ቃላቱ ኣልዩ ሕልሙ ንምስኻዕ ከይሰልከየን ረብሪበ ከይበለን ካብ ምልማድ ኣየዕረፈን። ወላ እኳ ኣብ ህይወቱ ኣብ ዝተፈላለዩ ብዙሓት ነገራት እንተተዓወተ፣ ኣብ ናይ ስፖርት ጉዕዞኡ ግና ነታ ዝዓበየት ሕልሙ ከይበጽሓ እኳ ንቓለ መሕትት ድሉው ከም ዘይኮነ ብምግላጽ ክቃለስ ጸኒሑ። ሕልሙ ንምስኻዕ ኣበርቲዑ ዝጸዓረ ሰብ ከም ፍቓድ ፈጣሪ ሓሳብ ልቡ ከይሰመረሉ ስለ ዘይተርፍ ድማ ዝሓለሞ ክውን ገይሩ ንኤርትራ ኣብቲ ዝበዝሐ ስፖርታዊ ንጥፈታት ኣትሒዙ ኣብ ነፍሲ ወከፍ 4 ዓመታት ዝሰላሰል ናይ ክራማት ናይ ስንኩላን ውድድር ፓራ ኦሎምፒክ ንፈለማ ግዜ ባንዴራ ክተንበልብላ ክኢልዋ። ካብቲ ግዜ ጀሚሩ ከኣ ቅድሚ ስሙን ስም ኣቦኡን ፓራ ኦሎምፒካዊ ዝብል ስፖርታዊ መጸውዒ ክህልዎ ክኢሉ ኣሎ። ፓራ ኦሎምፒካዊ ኣትሌት ስብሃቱ ከሰተ። ስብሃቱ ዋርሳይ እዩ። ሕድሪ ኣቦታቱን ኣያታቱን ብምውራስ ሃገርና ኤርትራ ንዝገጠማ ወራራት ኣብ ምምካት ተራኡ ተጻወተ ዋርሳይ። ድሕሪ ዘጋጠሞ ስንክልና ባንዴራ ኤርትራ ኣብ ዝተፈላለዩ ሃገራት ክተንበልብል ትንፋስ ኮይነዋ እዩ እንተተባህለ እውን ምግናን ኣይኮነን። ክቡራት ተኸታተልትና፣ ንፓራ ኦሎምፒካዊ ኣትሌት ስብሃቱ ከሰተ ጋሻና ጌርና ኣለና። ጉዕዞ ንእስነቱ፣ ኩትትንኡ፣ ናይ ሳዋን ኣሃዱኡን ህይወት ብዓቢኡ ኸኣ ስፖርታዊ ጉዕዞኡ ከዘንትወልና እዩ። ሰናይ ምክትታል። ስብሃቱ፣ ፈለማ ግዜና ኣኽቢርካ ነዊሕ ዝወስድ ናይ ስፖርታዊ ንጥፈታትካ ብሓፈሻ እቲ ናይ ተፈጠርካሉ ጉዕዞ ህይወትካ ከመይ ንምፍላጥን ነቲ ተኸታታሊ ህዝቢ ዝፈልጠካን ዘይፈልጠካን ድሕረ ባይታኻ ንምክፋል ናብዚ መድረኽ እዚ በጺሕካዮ ዘለኻ ብኸመይ በጺሕካዮ ንምፍላጥ ከኣ ክተካፍለና ብምምጻእካ ኣዝየ የመስግነካ። ከመይ ኣለኻ? ምሸላ ሓወይ፣ እግዚኣብሔር ይመስገን፣ ኣምላኽ ይመስገን፣ ጽቡቕ ኣለኹ። ኣነ እውን ሲነማ ሰመረ ብዙሕ ሌላ እዩ ዘለኒ። ፍልቕ ዝበለ ናይ ነዊሕ ዓመታት ዳርጋ ዕርክነት በሎ፣ ወላ ኣፍልጦ እውን ኣለኒ። ኩሉ ስራሓት እውን ይከታተሎ እየ። ስለዚ ኣነ እውን ናብ ሲነማ ሰመረ ዕዱም ጋሻ ምዃነይ፣ እቲ ዘለኒ ተመክሮ ብዙሕ እኳ እንተዘይኮነ፣ ብዓቕመይ ከነዕልል ብምሕሳብኩም ከኣ ደስ ይብለኒ። ኣነለይ። ስብሃቱ እሞ በቲ ድሕረ ባይታ ክንጅምር ኣብ ተፈላለየ እዋን ተገሊጹ ክኸውን ይኽእል እዩ። ግን ዝሓደሽቲ ሰባት ከኣ ንዓኻ መን ምዃንካ ኣበይ ተወሊድካ ንኽፈልጡ ከኣ ስብሃቱ መዓስን ኣበይን ተወሊዱ? እወ፣ ከም ዝብለካ ብዙሕ ኣጋጣሚታት እኳ ገሊጸዮ ክኸውን እየ። ብዝኾነ ግን ኣነ ስብሃቱ ከሰተ ይበሃል። ኣብ 1979 ኣብ ቤት ግብሪ ንኡስ ዞባ ዓዲ ዃላ ተወሊደ ዝዓበኹ እየ። ካብቲ ብማሕረስን ብሕርሻን ዝነበሩ ስድራ ቤት እየ። ኣነ ካብ ቀዳማይ ስጋብ ሓሙሻይ ክፍሊ ኣብ መባእታ ቤት ትምህርቲ ቤት ገብርኤል ተማሂረ። ካብ ሻድሻይ ስጋብ 11 ከኣኒ ኣብ ማእከላይን ካልኣይን ደረጃ ዓዲ ዃላ ሚድል ስኩል ተማሂረ ማለት እዩ። ኣብዚ ንጥፈታት ከኣኒ ኣብ መባእታ ኣትሒዘ ካብቶም እቲ ብስፖርት፣ ነዛ ነብስስ ብስፖርት ዝተፈጥረት ኢለ እየ ዝገልጻ። ኣትሊስት ሕጂ እውን ካብቶም ኣለዉ ዝበሃሉ ብስፖርት ኣብ ዝተፈላለየ ዓውዲ ስፖርት ማለት እዩ። ምሳሌ ናይ 100 ሜትሮ ወይ ብክሻ ጌርካ ዝግበር ዝነበረ ንጥፈታት ናይ ቤት ትምህርቲ ካብቶም ቀዳሞት ዝወጽእ ዝነበርኩ ሓደ እየ። እንደገና እውን ኣብቲ ማእከላይ ካልኣይ ደረጃ ዝነበርኩ ትምህርቲ እውን እቲ ናቱ ሰረት ስለ ዘለዎ ንቤት ትምህርቲ ወኪለ ካብቶም ብስፖርት እውን ስጋብ 5000 ሜትሮ ብምቅዳም ቀዳማይ ደረጃ ዝወፀሉ ግዜ ዝነበርኩ ግዜ ብሓፈሻ ኣብ ስፖርት ሲ እቲ ዝበዝሐስ ንጥፈታት ዘካየድኩሉ ዝነበርኩ ግዜ ክብለካ ይደሊ መሲልና። ስብሃቱ ከም ኩሉ ኤርትራዊ ክሳብ 11 ክፍሊ ምስ ተማሃረ ኣብ መፋርቕ 1996 ምስ ሓምሻይ ዙርያ ሃገራዊ ኣገልግሎት ናብ ሳዋ ወሪዱ። ኣብታ መዲና መንእሰያት ዝኾነት ቦታ ኸኣ ብዙሕ ዝዝክሮ ፍጻሜታት ኣሕሊፉ እዩ። ገለ ካብኡ። እወ፣ ኣብ ሳዋ ከም ዝብለካ ንዓይ ኣዝየ ዝተሃንጠኹሉ ቦታ እዩ። ምኽንያቱ ሳዋ ክወርድ ከሎስ መዓስ እዩ ሳዋ ዝወርድ ገለ ይብል ነይረ። እቲ ድሌት እዩ ኸዓ እሱ ኸዓኒ ነያታትና ኩሉ ነገር ትምህርቲ ተማሂርካ ኣብ ዝለዓለ ደረጃ ክትበጽሕ እውን ተራእዩ ስለ ዝነበረ ማለት እዩ። ኣብ ሳዋ ኣብ ትብል ከለኹ ከም ዝብለካ ዘለኹ ኩልኻ ሓደ ስድራ ቤት ኢኻ ትኸውን። ካብ ዝተፈላለየ ዞባ ምጻእ፣ ካብ ዝተፈላለየ ብሄራት ምጻእ። ስለዚ ኣነ ኣጋጣሚ ከም ዝበልኩኻ፣ ምናልባት ኣይጠቐስኩዎን ኣብቲ ናይ ትምህርቲ ግዜ እምበር፣ ኣነ ኣብ ትምህርቲ ናይ ስፖርት እንታይ ዝበሃል እዩ ነይሩ። ምናልባት መተዓብይትኻ የዕሩኽትኻ ክገልጹልካ እቲ ዝዓበየ እዩ ነይሩ። ምናልባት ኣብ መባእታ ከለኹ ወይ ኣብቲ ካልኣይ ደረጃ ከለኹ ብስፖርትስ ካብቶም ዝነጥፉ ዝነበርኩ እየ። ንሕና ዓድና 6 7 ኪሎ ሜትር እዩ። ንዕኡ እውን ብዘብዘብ ስለ ዝነበርኩስ እቲ ነብስስ ንስፖርት ዝተፈጥረ እዩ ነይሩ። ሕጂ ኣብ ትምህርቲ ካብቶም ቀዳማይ ግለምታትን ካልኣይን ዝወጽእ ነበርኩ። ንትምህርተይ እውን ንቤት ትምህርተይ ወኪለ እውን ዝወዳደር ሰብ ነበርኩ እየ። ስለዚ ካብዚ ተበጊሰ እውን ናይ ታይም ዎች ሒዘ ከይደ ነይረ። ስለዚ ኣብ ሳዋ ምስ ኣተኻ በብሞያኻ ትፍለ ኢኻ። ሕጂ ኣብ ሳዋ ብሞያኻ ክትፍለ ከለኻ ኣነ እቲ ሒዝዮ ዝመጻኹ ወይ እቲ ኣብ ውሽጠይ ዘሎ ኣትሌት ክኸውን እቲ ድሌት እዩ ነይሩ። ከም ዝበልኩኻ ካብ ትምህርቲ ናይ ታይም ዎች ሒዘ ዝኸድኩሉ ግዜ ነይሩ። ግን ኣብኡ ግን ሓደ ፍጻመ እንታይ ነይሩ? ኣነ ክትብል ከለኹ ኣብ ሳዋ ንዓይ ጠዓመ ገብረሂወት ይበሃል። ኣነ ካብ ዓደይ ንሱ እውን ካብ ዓዱ ምስ ከደ በቃ ከምዛ ኣሕዋት መፂኡ ኢሉ ተቐቢሉኒ ማለት እዩ። ካብኣ ኣትሒዝና በቃ ፍቕራዊ ስድራዊ ኮይንና፣ በቃ ስድራ ቤታዊ ኮይንና እታ ዝበሃል። ሕጂ ኣብቲ ናይ ምርጫ ናይ ሳዋ ዝነበረ ማለት እዩ፣ ኣነ ናብ ኣትሌቲክስ ገዲፈ፣ ንሱ ብጣዕሚ ክራር ይሃርም ስለ ዝነበረ፣ ኣነ ኸዓ ምናልባት ብዓቕሚ ግጥምታት ፈታትን ነይረ። ሕጂ እቲ ፍቕሪ ዘምፅኦ ማለት እዩ ንኸይንፈላለ ኣብ ባህሊ መሪፀ ማለት እዩ። ኣብ ናይ ባህሊ ሽዑ ካብ ቦጦሊኒ ዝጅምር፣ ካብ ቦጦሊኒ ናብ ብርጌድ፣ ካብ ብርጌድ ናብ ክፍለ ሰራዊት ማለት፣ ካብኡ ናብ ዝለዓለ ማለት እዩ። ኣነ ሽዑ እቲ ድሌት ደኣ እዩ ናብኡ ዘስግደን ዘሎ፣ ምስ ጠዓመ ዓርከይ ክኸውን እምበሪ፣ ሽዑ እቲ ናይ ባህሊ ክመርፅ ከለኹ ኣነ ከም ደራፋይ፣ ጠዓመ ዓርከይ ከዓ ከም ክራሪስት ናተይ ኮይኑ ማለት እዩ። ኣብቲ ሽዑ ዝተገብረ ምፅራይ ከዓኒ እቶም ኣብኡ ዝነበሩ ኮሚቴ ማለት እዩ፣ እቲ ግጥሚ ፅቡቕ ነይሩ፣ እቲ ዜማ ብዙሕ ኣይኮነ ምባል፣ ካብቲ ሕልሚ ናይ ኣትሌቲክስ ዝነበረ ወይ እቲ ድሌተይ ዝነበረ ኣብቲ ፍቕሪ ናይ ጠዓመ ዘዚ ማለት እዩ፣ በቲ ናይ ባህሊ በዚ ቀፂለ፣ ኣብቲ ናይ ቦጦሊኒ ግን ክሓልፍ ኣይከኣልኩን ማለት እዩ። ግን ስለዚ ሳዋ ብዙሕ ተዘክሮ እዩ ዘለዋ ኣብ ህይወተይ ብፍላይ። ስብሃቱ ድሕሪ ናይ ሳዋ ጉዕዞኡ ምዝዛሙ ኣብ 1997 ምስ መዛንኡ እግሪ ጉዕዞ ብምግባር ኣብ ጨጋሪት ዝተባህለ ቦታ ኣብ ኮር 2001 እዩ ተመዲቡ። ኣብ ኮር 2001 ናብ ኣትሌቲክስ ወይ ኣትሌት ኢኻ ተመሊስካ። ኣብኡ ግን ካብቲ ኣሃዱኻ ንኸይትፍለው ከዓ ብዙሕ ኣይደለኻን መስለኒ፣ ዝኣበኻዮም ኣጋጣሚ ነይሩ። እዚ ከመይ እዩ? እወ፣ ኣብ ማስ ከም ዝበልኩ እግሪ ጉዕዞ ገይረ ኣብቲ ጋንታ ምስ ተበልኩ ኣይጸናሕኩን። ድሕሪ ክልተ ሰሙን ገረብርሃን ይርጋው ኣብቲ ናቱ ፐርሰናል ክኾን እዩ ስሒብኒ። ኣነ ኣብቲ ሽዑ በቃ ኣብ ድሕሪ ክልተ ሰሙን ኣብ ፐርሰናል ስራሕ ምስ ጀመርኩ ኣጋጣሚ ሓደ ዕድል ይመጽእ ማለት እንታይ ንሱ ኸዓ ብደረጃ ምክልኻል ከዓኒ ኣብ ግላስ ዝካየድ ከዓኒ ስፖርት ይካየድ ነይሩ ማለት እዩ። ስለዚ በብዘለዎ ኣሃዱ ውድድራት ይገብር ነይሩ ማለት እዩ፣ በብናቱ ዓይነት። ስለዚ ኣነ ኸዓ ከም ዝበልካ ካብ ህፃነተይ እቲ ስፖርት ስለ ዝነበረ እቲ ስፖርት ምስ መፀ በቃ ከምዚ ሓንጎፋይ ኢለ ተቐቢለዮ ማለት እዩ። ኣብቲ ዝተገብረ ሽዑ ውድድር ኣነ ቀዳማይ ወፅየ ማለት እዩ። ቀዳማይ ምስ ወፃኹ፣ ማለት ቀዳማይ ተወፂኻ ናብቲ ናይ ደረጃ ምክልኻል ዝግበር ዘሎ ኣብ ግላስ እዩ ነይሩ፣ ብኮር ኣብኡ ክሰሓብ ኣለካ። ስለዚ ነቲ ቀዳማይ ዝወፃኽዎ ሰለስተ ግዜ ደብዳቤ እዩ መፂኡኒ። ሕጂ ቅድሚ ሰለስተ ደብዳቤ ምፅእ ግን መጀመርያ ደብዳቤ ምስ መፀት ናብ ገረብርሃን ይርጋው ማለት እዩ፣ እቶም ኣዘዝቲ ጋንታታት በዓል ወዲ ፀጋይ፣ ወዲ ባሻይ፣ ናይዝጊ ዓስራት ማለት እዩ። እሞ ስብሃቱ እንዳ ኮር ክኸይድ ስለ ዝኾነ ሓደ መተካእታ ፐርሰናል ኣካል ምፅእና ገለ ኢልዎ ማለት እዩ። እዚ ክብሎ ከሎ መን ይሰምዖ? ጠዓመ ማለት እዩ። ጠዓመ ዝዓርከይ ዝብለካ። ጠዓመ ከዓ ጥልቕ ዝበለ ፍቕሪ እዩ ዘለና። እማ እንታይ ዝፈላለ ረኺብና ደኣ ጠዓመ ዓርከይ፣ እንታይ ደኣ ከምዚ ኢልካ ገለምታት። ገሬሲ ንበዓል ወዲ ትኹል ንበዓል ወዲ ፀጋይሲ ስብሃቱስ እንዳ ኮር ክኸይድ ይብል ሰሚዐዮም መን እንድሕር ኬድካስ በቃ ጠቕሊልካ ኢኻ ክትኸይድ ማለት እዩ። ኦርኒካ ገለምታት ኩሉ ስለ ዝኸይድስ እዚ ናይ ፍቕሪ ናህናስ በቃ ኣብዚ ከቢድ እዩ ገለ ይብለኒ ማለት እዩ። ኣይ ጠዓመ ዓርከይ ኣነ ኣገልግሎት ወዲና ከምቲ ኩሉ ከም ናይ ቀዳማይ ዙርያ ታሪኽ ጌርና ኣገልግሎትና ወዲና ንዓ ዓድና ደኣ ንኸይድ እምበሪ ኣነ ካብዚ ሃድስ ኣይፍለን እየ ገለምታት በቃ ፕሮሚስ ተባሂልና በዚ ነብል ማለት እዩ። ነዚ ምስ ጠዓመ ሓበሬታ ሂብኒ ኣሎ። ገሬ ሽዑ ይፅዋዓኒ ማለት እዩ። መስቤ ብስፖርት ተፀዊዕኻ ንግላስ እንዳ ኮር ክትኸይድ ኢኻ እሞ ፅባሕ ንግሆ ኣቑትካ ጠርንፍ ገለ ይብለኒ ማለት እዩ። ኣነ ሓበሬታ ሂብኒ ስለ ዘሎ ገሬ ኢለዮ፣ ኣነ ካብ ኣሃደይ ኣይከይድን ኢለዮ። ምክንያቱ ስትራባኦም ገይርለይ ኣሎ ይብሎም ማለት እዩ። ስትራባ ኮኒ ብትሬን ዝፍታሕ። ስለዚ ከምኡ ዝበሃል ነገራት የለን። እስኻ ተዳሊኻ ጽናሕ፣ ጽባሕ ምስታ ናይ ባኒ ክትኸይድ ኢኻ ገለ ይብለኒ። ምክንያቱ ኣነ ኣብ ጨጋር ስለ ዝነበርኩ ናይ ባኒ ኸዓ ከም መስርያ ትመጸና ነይራ። ብዝኾነ ከም ትመጽእ ምዃና ፈሊጠ ንጽባሒቱ ንግሆ እታ ናይ ባኒ ክትመጽእ ኣነ ብኡ ዓርከብከብ ኣሎ፣ ምስ ጣዕሚ ዓርከይ ጠፊኤ ማለት እዩ። ካብቲ ኣሃዱ ከይፍለ ኢለ ደልዩ ደልዩ ምስ ኣነኒ ገለምታት ማስ ንዓይ ከም ውላዱ ስለ ዝረኣየኒ፣ እንታይ ኢለካ ትማሊ ናብ ምስ ተራኸብና ማለት እንታይ ኢለካ ኣነ ስለምንታይ ካብዚ ኬድካ እታ ናይ ባኒ ንምንታይ ንበይና ከይዳ ገለ ምስ በለኒ፣ ገረ ኢለ ኣነ ትማሊ ኮነ ገረካ ክኸይድ ኣይደልን እየ። ስለዚ ካብዛ ኣሃደይ ክፍለ ኣይደልን ይብሎ። ሽዑ ተዛሪቡኒ ንበይኑ እንደገና ንበዓል ወጸጋይ ወትኹል ጸዊዑ ስምዑኒ እስከ ቀስ ኢልኩም እስከ ኣረድእዎ። ኣብ ዝለዓለ ደረጃ ከም ዝበጽሐ እስኪ ኣረድእዎ ገለምታት ማለት እዩ። ንሳቶም ብዓቕሞም እውን ኣረዲኦምኒ። ስፖርት እኮ ማንም ሰብ ኣይረኽቦን እኮ። ንስኻ ዕድለኛ ኮንካ ኢኻ እምበሪ ካብዚ ትኸይድ ዘለኻ እውን ንዕብየት እምበሪ ንኻልእ ኣይኮነን ኢሎም ብዙሕ ተዛሪቦምኒ። ኣነ ግን ትፈልጦ ኢኻ፣ ከም ዝዕለካ ዘለኹ እቲ ፍቕሪ ኣሃዱ እሞ ኸዓ ካብ ሰባት ሒዝካ ሓንቲ ስድራ ኮንካ፣ ኩሉ ዝተፈላለየ ህይወት ዝመጻኻሲ ኣብኡ ውጽእ ኢልካ ኣብ ካልእ ክትኸይድ፣ ሓደ እቲ ሓቂ እውን እቲ ዕብየት እውን ኣይረኣየካን እዩ። እቲ ማለት ካብኡ ደረጃ ኣብ ዝለዓለ ደረጃ ክትበጽሕ ኢልካ እውን ትሓስቦ ነገራት የለን። ድሩት እዩ እቲ ዓቕሚ ገለምታትን። ስለዚ ካብዛ ኣሃዱ ክኸይድ ኣይደልን ኢለ ኣቑሪጸዮ ማለት እዩ። ድሕሪኡ እስከ ግደፍዎ የዕርፍ ገለታት ኢሉ ማለት እዩ። እንደገና ከዓ ደብዳቤ መፅኡ ማለት እዩ። ስደድዎ ዝበሃል ማለት እዩ። ድሕሪኡ ከዓ ኩሎም ተኣኪቦም ማለት እዩ። ንዓ ስብሃቱ ስምዓና። ብዙሖም ተዛሪቦም ንዓ ስምዓና። ኣይኮነን ካብ እዚ ጨጋሪት፣ ኣይኮነን ካብ ግላስ፣ ኣይኮነን ካብ ኣስመራሲ ኣብ ዓለም ባንዴራኻ ከተንበልብላ ኢኻ። ስምዓና ኢሎምኒ። በቃ ብብዙሕ ኢሎም ኢሎምኒ። ዝደለኻዮ ነገር ተሃልዩ ከማን ካብዚ ከነማልኣልካ ንኽእል ነገር ተሃልዩ ማለት በቃ ካብ ኣሃደይ ክፍለ ኣይደልን። ሓፂር ኣሃደይ ኣገልግሎተይ ወዲአ ደኣ ከይድ እምበሪ ካብዚ ኣሃደይስ ክፍለ ኣይደልን እየ። ገለታ ምስ በልኮም ፍቕሪ ኣሃደ ኣለኒ ምስ በልኮም በቃ ኣብዮም ማለት እዩ። ድሕሪ ብዙሕ ተዛሪቦምኒ ኣብ መወዳእታ ሓንቲ ቃል ተዛሪቦም። ጽባሕ ንግሆ ክትዝክረኒ ኢኻ ገለታት ኢሎም። ጽባሕ ንግሆ ክትዝክረኒ ኢኻ ኢሎም። እዚ ክብሉኻ ከለዉ ንዕኦም ይረኣዮም ነበር፣ ንዓይ ግን ኣይረኣየንን እዩ። ስለዚ ምናልባት ድሕርና ንዕለሉ ንኸውን ገለታትን ካብ መጀመርያ ኣትሒዘ፣ ድሕሪ ምስንካለይ ማለት እዩ። እዚ ኩሉ ጉዕዞ ትተውህቦ ኣሎ ገለምታትን ክብለካ ዘለኹ። ነዚ ኩሉ ጉዕዞ ዝተጓዓዝኩዎ እውን ናታቶም ርድኢትን ናታቶም ዕላማን፣ ምክንያቱ እታ ባንዴራ ከተንበልብላ ኢኻ ዝበሉኒ ኣብ ዝተፈላለዩ ኣጋጣሚታት፣ ሃገራት ከይደ እኳ ባንዴራ ተንበልበልኩ፣ ግን ንዕኦም እንዳሰኣልኩ እየ ዝኸይድ። ስለዚ ናታቶም ርድኢትን ዕላማን ሕድርን ሒዘ እየ ተጓዒዘ ናብ ደረጃ በፂሐ ማለት እዩ። ኣብቲ ነበርኩሞ ግዜ ዝተፈላለዩ ንጥፈታት ትገብሩ ነይርኩም ኢኹም። ንዑ በብሓደ ክንገልጾ ምናልባት ክሰፍሕ ይኽእል እዩ ወይ ክነውሓና ይኽእል እዩ። ዓበይቲ ኣጋጣሚታት ግን ክንትንክፈን። ኣብ 98 ወርሒ 6፣ ግንቦት 6 98 ከኣ ዓቢ ታሪኻዊ ኩሉ ግዜ ዝዝከር ኣብ፣ ብፍላይ ኣብቲ ናይ ዋርሳይ ናትኩም ግዜያት ከኣ ዓቢ ፍጻሜ ኣጋጢሙ ነይሩ። እዚኣ ከመይ እያ ነይራ? መዓስ እያ ኣጋጢማ ብልክዕ? እዚ ቃል እዚ ክዝከር ከሎ ወይ ክሰምዖ ከሎ ብጣዕሚ እዩ ዝስምዓኒ። ምክንያቱ ኣብ ሓደ ረፍዲ ወይ ኣብ ሓንቲ ፀሓይ ኣየታተይ፣ ኣዕሩኽተይ፣ ኣባላተይ ዝሰኣንኩሉ ግዜ እዩ። ከምዚ ዝብለካ ንሕና ኮር 2001 ኢና፣ ካልኣይ ብርጌድ፣ ቀዳማይ ቦጦሎኒ፣ ካልኣይ ሓይሊ፣ ቀዳማይ ጋንታ ኢና። ኣዛዚና ኸዓ ከም ዝብለካ ዘለኹ ገረብርሃን ይርጋው እዩ። ኣነ ኸዓ ከም ዝብለካ ዘለኹ ኣብቲ መጀመርያ ናይ ጨጋሪት ጉዕዞይ ከዓ ፐርሰናል ኮይነ ኣባል ናይ ዛህዲ ኮይነ እየ ዝመፀኹ። ስለዚ ንሕና ኣብቲ መጀመርያ ዘጋጠመ ንሕና ኣብ ፅብራ ኢና ነርና። ፅብራ ከዓ ማእኸል ዓድና ማለት እዩ። ኣብ ኖርማል ተዛማዲ ሰላም ከለና ማለት እዩ። ሕጂ ንሰራዊትና ኣብ ኖርማል ተዛማዲ ከሎ ዝከታተሎ ንኩሉ ስለያ እዩ። ኣጋጣሚ ዕለት 5 ወርሒ 5 1998 እዩ ዝነግረካ ዘለኹ። ካብ መጀመርያ ዘትሕዘካ ዘለኹ። ኣብቲ ከባቢ ስለያ ዳህሳስ እንዳገበሩ ከለዉ ሃንደበት ኣድብዮም ይሃርምዎም ማለት እዩ። ኣብዚ ከባቢ 4:30 ሰዓት 5 ይኸውን ማለት እዩ። ኣብዚ ሰለስተ ውግኦና ማለት እዩ። ኣብዚ ሰለስተ ክውግኦና ከለዉ፣ ኣባላት ስለያ ኣንደራ ይበሃሉ፣ በዓል ኣንደራ፣ በዓል መሓመድ ጭዋይ፣ በዓል ኣንጎሶም ዝበሃሉ ኣባላት ሰለስተ ውግኦና እሞ ስለያኻ ትፈልጥ ኢኻ፣ ፊት ንፊት ክዋጋእ ኣይክእልን። እቲ ዘጋጠመ ኣገይ እውን ሰለስተ ጎዲሎሞም ኣለዉ፣ ዋላ ሓንቲ ካብ ጸላኢ ተሰዊሮም ብዝኾነ ናብ ስፍራ ይመጹና ማለት እዩ። ኣብ ኣስመራ ምስ መጻና ሓይሊ እያ ምሉእ እያ ዘላ። ብጣዕሚ ሰንቢዱ፣ ንባዕሉ ገሬ እውን ዝፈለጠ ነገር የለን። ብጣዕሚ ሰንቢዱ፣ ኣነ ምስኡ ኣለኹ። ምውጋእትና ተቐቢልና ብዝኾነ ቀዳማይ ረድኤት ገርና ናብ ዝለዓለ ደረጃ ሰዲድናዮ ማለት እዩ፣ ዝለዓለ ሕክምና ማለት እዩ። ገሬ ከባቢ ሰዓት 6 ኮይኑ፣ ኣብቲ ሽዑ ግዜ ናይ ቀረባ ሓለፍቲ ኣዘዝቲ መሳርዕ ዝነበሩ ናይዝጊ ኣስራት፣ ወዲ ትኹል፣ ወዲ ጸጋይ፣ ወዲ ዓረዛ ማለት እዩ። ወዲ ባሻ ይበሃል ከዓኒ ጸዊዑ እሞ ስምዑ ኢልዎም። እዚ ፍጻሜ ኣጋጢሙ ዘሎ ትሪእዎ ኣለኹም። ኣባላትኩም ባድር እሞኒ ነዚ ኩነታት ንክንፈልጥ ከባቢ ሕልፍ ኢልና ክንከታተል ንብል ማለት እዩ። ንምንታይ ዝከታተል ዘሎ? እታ እዚ ፍጻመ እዚ ኣጋጢሙ ስለ ዝኾነ ማለት እዩ። ካብዚ ሓይሊ ምሉእ ኣሎ። ኣብዚ ሓይሊ እዚ ንዝኾነ ነገር ስለ ዘይሓሰቦ ሓንቲ መስርዕ 17 9 ኣባላት ዝሓዘት ማለት እያ። ምስ ሓለፍቲ ገረምታና 15 ኣባላት ማለት እያ። ካብዚ ሒዙ ሕልፍ ኢሉ ክከታተል ኢሉ መሪፁ ይወርድ እሞኒ ይሓልፍ እሞ ኣብዚ ማለት ንተጋዳላይ ኣብ ምስክርነት መፂኻ ታሪኽ ገድሊ ወይ ታሪኽ ተጋዳላይ ክትምስክር ወይ ክትገልፅ ኣዝዩ ከቢድ እዩ። ገሬ በቲ ዝሓለፎ ውግኣት ወይ በቲ ዝሓለፎ ኩነታት ቅድሚኡ እውን ምኸደ ኢለ ይሓስብ ኣነ። ግን ዝገዛእካ መሬት እሱ ይፈልጦ፣ ቅርፂ መሬት ይፈልጦ፣ ገለምታትን ኣጋጣሚ ተረተር ጎቦታት ኣሎ። ንዑ ምስ ረኣየ ኣብ ንእሽተይ ቆጣቁጢ ማለት ድሕሪኡ ዝፈለጥናዮ ደንበ ኣስመራ ይበሃል ማለት እዩ። ኣብኣ ክከላኸል ኣይክእል፣ ቅድሚ መዓልካ ኣይክእል ዋላ ሓንቲ። ኣብኣ ቁሩብ ይዕርፍ ንዕርፍ ይብል ማለት እዩ። ኣብኡ ከባቢ ከምዚ ወጋሕታ ደይኮነ ዋግዋግ ምሻላ ገለምታትን ነፀርታ ወይ ሰብን ገረብን ክትፈልዮ ዘይትኽእል ገለምታት። ኣብዚ ኣጋጣሚ ወዲ ትኹል ተጋዳላይ ከም ዝብለካ ዘለኹ ኣብ ክፍለ ሰራዊትና እውን ከም መድፋዕ ጅብሬን ቀዳማይ ዝወፀ እዩ። ይከታተል ስለ ዝነበረ ገሬ ኢልዎ ኣብዚ ዝኾነ ምንቅስቃስ ይርኢ ኣለኹ ገለታት ብሎ ማለት እዩ። ገሬ ከዓ መፂኡ ምስ ረኣየ ገለምታት ኣይ ወዲ ትኹል እዚስ ገረብ እዩ ገለምታትን ገለ ይብሎ ማለት እዩ። ሕጂ ኣብዚ ቦታ እንታይ ኣሎ? ብብዝሒ ታሶሳት ኣሎ ማለት እዩ። ኣብዚ ታሶሳት ስለ ዘሎ ገለምታትን ወዲ ትኹል ግን ኣዝዩ ሓያል ስለ ዝኾነ ነታ ቦታ ኣትኪሩ ይጥምታ ማለት እዩ። ገሬ ኢልዎ ብልክዕ ካብ ቦታ ናብ ቦታ ምንቅስቃስ ይርኢ ኣለኹ ይብሎ ማለት እዩ። ገሬ ከዓኒ ድሕሪ ፅቡቅ ገይሩ ምርኣይ ማለት እዩ ብልክዕ ሰብ ኣሎ ሓቅኻ ገልቦ ማለት እዩ። ሕጂ ኣብዚ መን ኢኻ ይብል ማለት እዩ ገሬ። እቲ ምንቅስቃስ ብልክዕ ፈሊጡ ኣሎ ማለት እዩ። መን ኢኻ ምስ በሎ ኣፅቂጦም ማለት እዩ መጀመርያ። ኣብዚ ማዕረ ዘለኻ መን ኢኻ ምስ በልዎ ንሕና ህዝባዊ ግንባር ኢና ይብልዎ። ህዝባዊ ግንባር ኮኒ ብድሕሪና እምበር ብቕድሜና የለን። ንስኻ ልክዕ መንነትካ መን ኢኻ ይብሎ ማለት እዩ። ንሕና ህዝባዊ ግንባር ኢና ይብልዎ ማለት እዩ። እብለካ ኣለኹ ህዝባዊ ግንባር ብድሕሪና እምበር ብቕድሜና የለን። ልክዕ መንነትካስ መን እዩ ይብልዎ ማለት እዩ። ብሽዑ ንሳቶም እንታይ ይብሉ ማለት እዩ? ንሕና ወያነ ሓርነት ትግራይ ኢና ይብልዎ። እቲ ልክዕ መንነቶም ይገልፁ ማለት እዩ። ስለዚ እንታይ የሕሊፎ ኢለካ? እቲ ኩነታት ዕለት 5 እታ ፍጻመ ዘጋጠመት እያ ናብኡ ሓሊፉ እምበር ናብኡ ዝሐልፎ ነገራት የነበረ ማለት እዩ። ስለዚ ስለምንታይ እሞ ናብ ተኹስን ኩናትን ኣምሪሑ? እንታይ እቲ ጸገም ይብልዎ ማለት እዩ። ንሳቶም ከዓ እንታይ ይብልዎ? ትማሊ ዝተገብረሞ ጌጋ እዩ። ስለዚ ንረዳዳእ ይብልዎ። ሕጂ እቲ ምርድዳእ ኣጋጣሚ ዝፈጠሮ ደኣ እምበር ኣባላትና ክረዳድኡ ወይ ከምታት ኣይኮነን። ምክንያቱ ክረዳድኡ እንተኮነስ 10 ሰብ 15 ሰብ ሒዝካ ኣይኮንካን ትኸይድ። ሓይሊ ሙሉእ ናይ 1 ኪሎ ሜተርን ፈረቓን ዘይኮን እዮም ዘለዎ ማለት እዩ። ስለዚ ትማሊ ዝተገብረሞ ጌጋ እዩ። ስለዚ ሕጂ ንረዳዳእ ብልዎ፣ ኦኬ ንረዳዳእ። ኣነ ኸዓ ናይ ሰላም መሲሉና ኸዓ ቅረብ ይብሎ ዝናህና ማለት እዩ፣ ንስኻ ኸዓ ቅረብ ይብሎ ማለት እዩ። ሕጂ ቅረብ ክብሎ ከሎ ካልእ እቲ ዝረዳድኦ ዘሎ ዘይኮነ ካልእ ሰብ በልዎም ውሕዳት ምልሻ እዮም ብሎ። እዚ ክብልን ኣብ ርእስና እዚ ዘይበሃል ጠያይቲ ክዘንብን ሓደ ኮይኑ እዚ ቦታ እዚ ክከላኸል ኣይክእል ወይ ክዋጋእካ ወይ ከዋጋእካ ዝኽእል ኣይኮነን። ጎልጎል ዓይነት እዩ። ጎልጎል ዓይነት በቃ ንእሽቶ ቆጣቆጢ ዘለዋ እታ ዝበሃል ገለምታት እዩ። ከምዚ ዝኾነ ኣብ ልዕሌና እቲ ጠያይቲ ዘንብ ክትከላኸል ኣይትኽእልን ኢኻ። ኣብ ዝብለካ ዘለኹ በቃ ግዜ ከይወሰደ ገለምታትን በዓል ዓሊ ሳልሕ ወዲ ግንዳዕ ኣባል ሓሙሻይ ዙርያ ከም ዝብለካ ዘለኹ ኣዛዚ መስርዕ ወዲ ባሻይ መስዋእቲ ይሓልፉና ማለት እዩ። ከምኡ እንዳቐጸለ ከሎ በቃ መስዋእቲ ይቕጽል ማለት እዩ። ከምዚ እናበለ ከሎ እቲ ሓደ ምናልባት ድሕርና ንገልጾ ንኸውን ሓደ ዝፈትዎ ዘፍቅሮን ብጻይን ዓርኩን ወዲ ትኹል ከም ዝብለካ ናይዝጊ ኣስራት ከኣ ይስዋእ ማለት እዩ። እዚ ምስ ኣበለ ብጣዕሚ ገሬ ረበሹ ብጣዕሚ ከም ዝብለካ ዘለኹ ወዲ ጸጋይ ተጋደለ እዩ። እዚ ኩነታት ይሪኦ ኣለዎ። ገሬ ኢልዎ እዚኦም ብመደብ ስለ ዝመፁ ዋላ ሓንቲ ክንገብሮም ኣይንኽእልን ኢና። ስለዚ ንሕና ስውኣትና ከይድፈርና ድሕርና ንከታተል ብሎ ማለት እዩ። ገሬ ትፈልጦ ኢኻ ከም ዝብለካ ዘለኹ ዝፈትዎ ዘፍቅሮ ዓርኩ ኣባላቱ ሓሊፎም ኣለዉ ብመስዋእቲ። ስለዚ ተጋዳላይ ከዓ እንትርፎን መስዋእቲ ንኻልእ ዝቀዳደመሉ እታ ዝበሃል የለን። ስለዚ ወዲ ጸጋይ ስውኣትና ገዲፍና ክንወፅእ ኣይንኽእልና ዘለኻዮ መክት ብሎ ማለት እዩ። ወዲ ጸጋይ ከምዚ እንዳበለ ከሎ ግድን ሓላፊኡ ክሰምዕ፣ ኣጆኹም እንዳበለ ከሎ ወዲ ጸጋይ ከዓኒ መስዋእቲ ሓደ። መን ተሪፉ ተጋዳላይ? ገሬ ጥራይ ተሪፉ። ገሬ ከዓ ኣጆኹም እንዳበለ ከሎ ከዓኒ ከም ዝብለካ ዘለኹ ኣብዛ ናይ ወዲ ትኹል ቦታ ኮይኑ ኣጆኹም እንዳበልና ትዋግእ ከለኻ ኣብዚኻ መስዋእቲ ሓደ። መን ተሪፉ? ሓሙሻይ፣ ሻድሻይ ዙርያ፣ ሻውዓይ ዙርያ። ስለዚ ኣሃዱ ከም ዝብለካ ዘለኹ ኣብ ጽብራ እያ ዘላ። ናይ 1 ኪሎ ሜተር ንፈራቐኒ። እዚ ኩነታት ክጋጥም ከሎ እቶም ዝርከቦም ሓለፍቲ ስለ ዝሓለፉ ዋላ ሓንቲ ረዳእታ ኣይመጽን። ክመጹኹም ኣይከኣሉን። ኣይከኣሉን። ምክንያቱ እቶም ዝርከቦም ሓለፍቲ ሓሊፎም ኣለዉ። ስለዚ እታ ድሮኣ ዕለት 5 ግን ሓበሬታ ስለ ተመሓልፈን ዝለዓለ ግን ካብ እንዳ በዓረን ካብ በዓል ሓፂና ናይ ማይ ድማን ዘለዉ እዮም ክረድኡና መፅዮም ማለት እዩ። ካብኡ ምስ መፅኻ ኣይቀፀልናን ከኣ ስውኣትና ኣብ ምልዓል ኣቲና ማለት እዩ። ዕለት 6 ስውኣትና ኣልዒልና ከኣ ኣብ ክብሪ ኣብ መቕበር ሓርበኛታት ናይ ሸምበቆ ከኣ ብስነ ስርዓት ላዕለዎት ሓለፍቲ ዘለዎ ከኣ ሓመድ ኣዳም ለቢሶም ማለት እዩ። ከቢድ ፍጻሜ እዩ። ኣብኡ ካብቶም ሽዑ ተሰውኡ ኣያታትኩም ወዲ ትኹልን ገሬን ፍሉይ ዕርክነት ነይርዎም መስለኒ። ገለ ክትብለና ብዛዕባኦም? እወ፣ ናይ ብሓቂ ንሱ እቲ ሓደ እቲ ውሽጥኻ ዝትንክፈካ እውን ክነግረካ። ሕጂ ቅድሚ እዚ ወራር ዝብለካ ዘለኹ ኣብ ተዘማዲ ሰላም ንሕና፣ ኣነ ምስ ገሬ ዝብለካ ዘለኹ ዳርጋ ከም ወላዲ እዩ። ምስ ስድርኡ ከይተረፈ ጽቡቕ ርክብ እዩ ዘለኒ። ወዲ ትኹል ከኣ ምስ ገሬ ከኣ ኣዝዩ ጥቡቕ ዕርክነትን ፍቕርን ዘለዎም የዕሩኽ እዮም፣ ኣባላት እዮም። ሕጂ ኣብ ኖርማል ግዜ ከሎ ኣብ ኣሸራ ማለት እዩ፣ ገሬ ኢልዎም ማለት እዩ። ኣነስ ትኹል ክኸይድስ ርሒቕኒ፣ ስለዚስ ብሹካ ኣምፅኤ ስድራስ ንእሽተይ ገዛ ክካረ ደልየ ገልታት ኢሉ ሓሳብ ሂቦ ማለት እዩ። እዚ ኣብ ኖርማል ማለት እዩ። ዋእ፣ ከምኡ ይሓይሽ ኢልካ ገለታት ኢልዎ ምስ ወዲ ትኹል። እወ፣ እንታይ ደኣ እሞ ማለት ንትኹል ክኸይድስ ቁሩብ ምስ ናይ ትራንስፖርትን ገለን ጸገማሲ ኣብ ብሹካ ክካረ ደልየ ገለታት ብሎ ማለት እዩ። እሞ ጽቡቕ፣ እንታይ ጸገም ኣሎ እሞ ከምኡ እንድሕር ሓሲብካ ደኣ፣ ኣነ ሓንቲ ገዛ ኣላትኒ፣ ንስኻ እውን ሓንቲ ጓል እያ ዘላትካ፣ ኣነ እውን ሓንቲ ጓል እያ ዘላትኒ። ማለት ክልተ ስታንስ እየን ዘለዎ። ኣነ ሓንቲ ገዛ ይሕዛ፣ ንስኻ ኸኣ እታ ሓንቲ ገዛ ትሕዛ። ስለዚ ሓንቲ ቆልዓ ስለ ዘለዋስ የሕዋት ከማን ይኾና፣ መጻወቲ ከማን ይኾና። ስለዚ ጸገም ዝበሃል የለን። ኣብታ ሓንቲ ገዛ ኬድካ ትኣቱ፣ ሂማ ናይ ሽማ በዓልቲ ቤቱ ንሂማ ክዛረባ እየ ገለታት ኢሎም ማለት እዩ። ሽዑ ወዲ ትኹል ይስንብድ። እንታይ ኢለ ሰንብድ ኸዓ ከምኡ ክብሎ ኣይተጸበየን። ምክንያቱ ገሬ ኢልዎ ኣነ ንዓኻ ከሸግረካ ወይ ከብለካ ኢለ እኮ ኣይኮንኩን። ኣነ ግን ከም ዓርከይን ከም ብጻየን ከም ኣዕሩኽ ሓሳባት ክንከፋፈል ስለ ዘለኹ እምበር ካሊእ እኮ ኣይኮንኩን ገለታት ኢሉ ዕላል የዕሎ ማለት እዩ። ወዲ ትኹል ኢልዎ። እዘን ገዛ እዚኣን ብጥዑም ግዜ ዝተሰርሓ እየን። ብዙሕ ዘጸግም ነገራት የለን። ስለዚ ጸገም ዝበሃል የብሉን። ስልካ ጥራይ ስድራኻ ሒዝካ ውረድ ገለታት ኢሉስ፣ ኖ፣ ክኸውን ኣይክእልን ኢልዎ። እንታ ወዲ ትኹል ስምዓ እንዶ ኢልዎ። ኣነ ዘይፈልጦ ዳሕራይስ፣ ኣነ ዘይፈልጦ ደሞዝ ደልካ ብምንታይ ኣምጺኻ ክትካረ? ከምኡ ዝበሃል የለን። ጸገም የለን። ወሸሎ ፍቕሪ ሂብና ብሓደ ነቢርና። ስለዚ ለምለም ሽማ በዓልቲ ቤቱ፣ ንለምለም ጥራይ ሒዝካያ ኺድ፣ ምስ ሂማን ጥራይ ኣራኽበን ገለታት ኢልዎ። ወዲ ትኹል ከም ብጻዩ ከም ዓርኩ ምሽ ኣለካ ማለት እንዳተሰምዖ ገለመታትን፣ ኦኬ፣ ደሓን ገሬ ገለመታት ኢልዎ ማለት እዩ። ገሬ ከማን ንእሽተይ ደብዳቤ ናብ ሂማን ሰዲዱላ፣ ከምዚኣ ከምዚኣ ወዲ ትኹል መጸኪ ኣሎ እሞ፣ ሓንቲ ገዛ ሃብዮ ገለመታት ኢልዋ። ወዲ ትኹል ስድራ ቤቱ ሒዙ ናብ መን ይመጽእ? ናብታ ናይ ገሬ ገዛ ይመጽእ ማለት፣ ክልተ ስታንስ እየን፣ ሓሓደ እዮም ሒዞም ማለት እዩ። ኣብዚ ከኣኒ ከም ዝብለካ ቅድሚ ወራር ስለ ዝኾነ ጽቡቕ ፍቕሪ፣ ጽቡቕ ናብራ፣ ጽቡቕ ሓዳር መስሪቶም ስድራ ቤት ብሓደ ዝኸድሉ፣ ምክንያቱ ንሕና በዓል ኣሸራ ጨጋሪት ስለ ዝነበረ ቀረባ እዩ ነይሩ። ብሓደ እውን ይኸዱ ነይሮም እዮም። ስለዚ ከምዚ ህይወት ዘስተማቐሩ ሰብ እዮም። ስለዚ ገሬ ኣብዚ ኩነታት እዚ፣ ወዲ ትኹል መጀመርያ መስዋእቲ ክሓልፍ ከሎ እንታይ ይረኣዮ ነይሩ፣ እንታይ ይሰኣሎ ነይሩ፣ ንክትርድኦስ ዘሸግር ኣይኮነን ማለት እዩ። ስለዚ ከምዚ እንዳኾነ ከሎ ከዓኒ፣ እዚ ወራር ወያነ ከዓ ብዝያዳ ከዓ እንዳሰፍሐ ከይዱ ማለት እዩ። ምናልባት ንድሕሪት ክመልሰካ፣ እዘን ስድራ በዚኣተን፣ እቲ ኩነታት ወራር ወያነ ምስ ኣበለ ማለት እዩ፣ ምስ ኩሉ፣ ከም ኩሉ ህዝቢ ኤርትራ ተፈናቒሎም እዮም ንኣፍዓበት ከይዶም ማለት እዩ። ከም ኩሉ ስድራ ቤት ከዓ ኣብ ሓደ ከዓ ኣብ ሓንቲ ገዛ ኮይነን ከዓ ኣብ ሓንቲ ቴንዳ ከዓ ፍቕረን ከዓ ከምተን ኣብ ሓደ ገዛ እንዳ ገሬ ዝነበራ ከዓ ኣብ ብሹካ ከዓ ከማን ይሕልፋ ነይረን። ሽዑ ምስቲ ግዜ ግን እቲ ኩነታት እውን ስለ ዝሰፍሐ ገለምታትን ምስ ግዜ፣ ስድራ ወዲ ትኹል ማለት እዩ፣ ምስ ሂማን ኮፍ ኣቢሎም ኣዛሪቦም፣ እሞ ሂማን ስጋብ ሕጂስ ዝገበርክዮ ኣበርክቶ ቀሊል ኣይኮነን። ዝገበርክዮ ጻዕሪ ከም ስድራ ቤት ኣቕሊልና ንሪኦ ኣይኮነን። ስለዚ ሕጂ ኸዓ ንዓኻ ከነብርየኪ ይኣኽለክ ብምባል፣ ሂማን ኣብያ ኖ፣ ኖ፣ ከምታ ብሓደ ብፍቕሪ ዝነበርናያ ብፍቕሪ ኢና ንነብር ገታት ኢላ። ግን እንዳ ወዲ ትኹል ግን ክርድእዎም ስለ ዘለዉ ኣረዲኦም እባ፣ ንሕና ንሓይሽ ናይ ሂማን ሕጂ ማለት ኩነታቶም ተረዲኦም ነይሮም። ማለት ሂማን ተጋዳሊት እያ፣ ኩሉ ትፈልጥ እያ። ወላ ንሳቶም እውን እቲ ስእሊ እቲ ሽዑ ግዜ እውን እቶም ሓለፍቲ ዝበሃሉ ንሳቶም እዮም ነይሮም። እቶም ሓለፍቲ ብዝያዳ ካ ተሰዊኦም ይበሃል ስለ ዝነበረ ኸዓ እቲ ምስሊ ስእሊ ነይሩ እዩ። ከም ዝብለካ ሽዑ ብኩነታት ስለ ተረድኡ ማለት እዩ፣ ብፍቕርን ብስኒትን ኣፈላልዮም። ብኸምዚ ኸዓ እስካብ ሕጂ ኸዓ ብፍቕርን ብስኒትን ከዓኒ ምናልባት ለምለም ሰይቲ ወዲ ትኹል ኣብ ባሮንቱ ኣላ፣ ሂማን ግን ኣብታ ገሬ ዝሰርሓላ ንእሽተይ ገዛ ኣብ ባሮንቱ ኣብ ቡሽካ ኣላ ማለት እዩ። ስለዚ ብፍቕሪ ይነብራ ኣለዋ ማለት እዩ። እቲ ፍጻመ እዚ ክትገልጾ ብጣዕሚ ከቢድ እዩ። ዋላ እውን ሙሉእ ክገልጾ ኣይክእልን ማለት እዩ። ንዓይ ውሽጠይ ልበይ እውን እንዳተተንከፈ እየ ዝገልጾ። ሙስያላ ሓወይ፣ ስለዚ ኣዝዩ ሓያል እዩ። ክትገልጾ ዘለኹኻ ምኽንያት ኣነ ኸዓ እንታይ መሲልካ ስቤ፣ ኣብቲ ዝነበርኩሞ እዋን ወላ ቅድሚኡ እውን ኣብቲ ናይ ወለድና ናጽነት ኣብ ምምጻእ ነበረ ገድሊ፣ ከም ንሕና ከም ዛንታ ንሰምዖ ንስኻ ጽናሕ ኣነ ክሓልፍ እንዳበሉ እዮም ክሳይ ዝገብርዎ። ካብኡ ወጻኢ እውን እቲ ህይወቶም ኣብቲ ማሕበራዊ ህይወት እውን ማዕረ ክንደይ ይተሓጋገዙ ምንባሮም፣ ማለትሲ ሰራዊት ኮንካ ኣብኡ ጥራይ ዘይኮነሲ ክንዮኡ ሓሊፉ እውን ኣብ ስድራ ቤትካ ከም ዝሓልፍ እቲ ፍቕሪ ትገልጸለይ ስለ ዘለኻ እየ። ከምኡ እውን ክሳብ ሕጂ ኣሎ። ሕጂ ሓደ ኣብነት ስለ ዝሰማዕክዎ ኮፍ ኢልና ዘዕለልና ክተዘንትዎ ኩሉ ሰብ ክሰምዖ ስለ ዘለኹ እየ። በዚ ኣጋጣሚ ከዓ ምናልባት ኣብቲ ስድራ ቤታት እንተበፂሐን እዘን ቪድዮ እውን ክሳብ ሕጂ እውን እቲ ታሪኾም ይዝንቶ ምህላውን ከም ዘይተረስዑ ክፍለጡ ኣለዎም ስለ ዝበልኩ እየ ኣልዒለያ ከም ኣርእስቲ ስቤ። ስብሃቱ ኣብቲ ን3 ዓመታት ዝቐጸለ ወራር ንምምካት ከም ፐርሰናል ጶጦሎኒ ኮይኑ ተራኡ ድሕሪ ምብርካት ኣብ 2000 ዓመተ ምህረት ተዛማዲ ሰላም እንከሎ ኣብ ኣስመራ ኣብ እዋን ስልጠና ሓደጋ ኣጋጢምዎ ዓንዱ ሕቑኡ ተሃሪሙ። ድሕሪ እቲ ህይወቱ ዝቐየረ ሓደጋ ጉዕዞ ህይወቱ ደኣ ከመይ ቀጸለ? እወ፣ ሕጂ ከም ዝብለካ እቲ ንስኻ ምስ ተሃረምካ፣ ባስ፣ ኣነ ስንክልና ኣፍልጦ ነይሩ ምስንካለይ። ምክንያቱ እንታይ ኣብ መዓስከር ደደን እንዳ ስንኩላን ሓደ ግዜ መፅየ ነይረ። ንሕና ናይ ቀደም ቤተሰብና ኣያና ኣባቦ ዝበሃል ነይሩ ስንኩል፣ ንዕኡ ምስ ስድራ ቤተይ ክሪኦ ከይደ ነይረ። ስለዚ ስንኩላን መዓስከር ደደን ብዊልቸር ይኸዱ ምዃኑ ይፈልጥ እየ ማለት እዩ። ሕጂ እዚ ዝብለካ ዘለኹ፣ ኣነ ብጣዕሚ ብዙሕ ኣብ ሕቖይ ማህረም ስለ ዝነበረ ኣዝዩ ሕማቕ ኩነታት እየ ነይረ። ኣብዚ ከየመስገንኩ ኣይሓልፍን እየ። ንዓይ ዶክተር ሃይለ ራሻ ብጣዕሚ ካብቶም ንዓይ ኣብዚ ደረጃ ንክበፅሕ ብዙሕ ክንክን ሕክምናን ዝገብረለይ፣ ከምኡ እውን ጥልያና ዳንኤሎ ዝበሃል ብዙሕ ሕክምናታት እዮም ገይሮምለይ። ስለዚ እዚ እናተገብረልካ ስንክል ከም ዘለካ ይርዳእካኒ። ጥራይ እንታይ ዝረኣየካ? ሓዊኻ ናብ ኣሃዱኻ ክትኸይድ ደኣ እምበር ካልእ ዝረኣየካ ነገራት የለን። ድሕሪ ክንደይ ማለት እዩ፣ ሃይለ ራሻ ሓኪምና ስለ ዝነበረ፣ ሕጂ ኣብ ሽወደን ኣሎ ዮናስ ጅብጅብ ይበሃል። እሞ ሕጂ ናብ መዓስከር ደንደን ሕክምና ኣሎ እሞ ናብኡ ክትኸዱ ኢኹም ይብለና ማለት እዩ። ዶክተር ሃይለ፣ ኣነ እኮ መዓስከር ደንደን ኮነ ስንኩላን ዝነብሩላ እምበር፣ እንታይ ክንገብር ክንከይድ? ንሕና ሓዊና ኣሃዱና ክንከይድ ደኣ እምበር እንታይ ክንገብር ናብኡ ክንከይድ ምስ በልናስ፣ መን ሰንኪልኩም ኢለኩም? ንሕና ኣብ መዓስከር ደንደን ሕክምና ስለ ዘሎ ኣብኡ ቁሩብ ክትጸንሑ ክትሓውዩ፣ ቁስልኹም ኢልና ኢና እምበር ካልእ ኣይኮነን ብምባል፣ ማስ ኣይፈተናዮን ግን ግድን እዩ ናይ ሓኪምካ ክትሰምዕ። ስንክል ኮይኑ እውን ኣይስምዓካን እዩ። ድሕሪ ክንደይ ሕራይ ኢልና ኣቀባጢሩ ንዓና እውን ንመዓስከር ደንደን ሰዲዱና ማለት እዩ። ኣብ መዓስከር ደንደን ወላ ምስ ኣተኻ፣ ስቲል ሓዊኻ ናብ ኣሃዱኻ ትኸይድ እምበር ካልእ ኣይመስለካን እዩ። ድሕሪኡ ግን እንዳወዓለ እንዳሓደረ ግን እንታይ ይገብረካ? ናይ ብሓቂ በዚ ኣጋጣሚ ብሎም ኣያታትና ስንኩላን ከመስግኖም ደሊ፣ ሞራል ክህቡኻ ይመፁ እዮም። ኣብቲ ሕክምና ልዕል ዝበለ ካብቲ ንሕና ንነብሮ ከፀናንዑኻ ማለት ክሪኡኻ ኣጆኹም ክብሉኻ መፂኻ ይመፁ እዮም። ካብ ግዜ ናብ ግዜ ከዓኒ ከምዚ ጌርካ ስንክልናኻስ ከም ተኣልዮ እዮም ዝሕብሩኻ። ንሳቶም ተመክሮ ኣለዎም ከመይ ትገብሮ ኩሉ ፀገማት እዩ ዘለዎ ግልምታትን ብከምዚ ከምዚ ከ ኣጆኹም ግልምታት እናበሉኻ ይሕብሩኻ እሞ ምስ ግዜ እንታይ ኮይነልካ በቃ እንዳረኣኻዮ እንዳረኣኻዮ ግልምታት ምስ ከድካስ ለከባ ስንኪለ እየ ግልምታት ኢልካ ኣእምሮኻ ትሓስብ። ስለዚ ኣይኮነን ስንክልና ንመስዋእቲ ዝወፃኻ ስለ ዝኾንካ ክትርዕሞ ጥራይ እዩ ዘለካ። ድሕሪኻ ካብ ኣያታትካ ከዓ ትወስድ ኢኻ። ኣነ ሽዑ ዘይርስዖ ሲ ኣጋጣሚ ካብቲ ሕክምና ወደድ ኢለስ መጀመርያ ስለ ዝኮስ ብሰለስተ መተርኣስ እየ ናብቲ ኣባላት ስንኩላን ዝቕመጥሉ ወይ ዝዛወርሉ ዝንቀሳቐስሉ ወሪደ። ሽዑስ ወደድ ኢለስ ንሓደ ቆራፅ እግሪ እዩ ሓቲተዮ ማለት እዩ። ኣብታ ብሽክለታስ ዊልቸርሲ ክንደይ ሰዓታት ትገብሩ ገለምታት ኢለ ሓቲተ። እሱ ቆልዓ ስለ ዝኾነ ወላ ሓንቲ ኣነ ብድሕሪ ስለ ዝፈለጥኩ እየ ዝዛረበካ ዘለኹ። ኣንታ 6 ሰዓት፣ 8 ሰዓት፣ ወላ 10 ሰዓት ትግበር ወላ ሓንቲ ጸገም የለን ገለታትኒ። ንዓይ ብጣዕሚ ከቢድ እዩ። 6 8 ሰዓት ናይ መጀመርያ እታ ዝበሃል ስለ ዝኾነ፣ ምክንያቱ ብሰለስተ መተርኣሲ ከዓ ይወርድ ስለ ዘለኹ። እምባእ ኢለ ነብሰይ በቃ ውሽጢ ጠሊቐ ገለምታት። ምክንያቱ ከምዛ ዘለኻያ ጥዑይ ኮንካ፣ ኣነ ከዓ ምናልባት ኣብ ቤት ጽሕፈት ኮይኖም ብዙሕ ስለ ዝሰርሑስ 2 ሰዓት ወይ ሰዓት ተሰሪሕካ ከማን ኢኻ ነብስኻ ረዝረዝ ይብለካ፣ ትረዝዝ ገለምታትን። እምባእ ከመይ እንታይ ማለት እዩ? ገለ ውሽጠይ ጨኒቐኒ ገለምታት። ምስ ግዜ ከዓ በቃ ምሻልካ እንዳረኣኻዮ ትኸይድ ከለኻ፣ እንዳረኣኻዮ ትኸይድ ከለኻ ከዓ እቲ ናታቶም ኣካይዳ ክትብሎ ከለኻ ከዓ ኣብቲ ውሽጦም ትኣቱ መኒ ከም ዝሰንከልካ ይርዳእካ። ስንክልናኻ ግን ኩርዓት እምበር ብዙሕ ስምዒት ዝፈጥረልካ ነገራት የለን። ምክንያቱ ኣምላኽ ሕለፍ ዝበልካ ክትሓልፎ ኩሉ ሕጂ እዩ ሒዙ ዝሓልፍ። ስለዚ ኣምላኽ መስገን፣ ከም ዝበልኩኻ ኣያታትና ቀያሕትን ጸለምትን ኣሕዋትና ቅድሚ ዓይንና ኣሰዊእና ኣቢልና ንሕና ዕድለኛታት ከምዚ ኢልና ከነስተማቕርን ህይወት ከነስተማቕርን ብዓብዩ እቲ ውዕለቶም ከማ ከነዘንቱ ታሪኽ በቒዕና። ስለዚ ብጣዕሚ ዘለኹ ሕጉስ እየ ምስ ሓወይ። ስቤ፣ ድሕሪ እቲ ዘጋጠመካ መጉዳእ፣ ስንክልና ዝሰዓበ ሓደጋ፣ ድሕሪኡ ናብ መዓስከር ደንደን ቀጺልካ፣ ኣብኡ ምስቶም ናይ ሰውራ ዝተፈላለዩ ስንክልና ዘለዎም ኣቦታትና ተጸንቢርካ፣ ድሕሪኡ እቲ ክልተ ሰለስተ ዓመታት ከመይ ቀጺሉ? ክሳብ 2003 ብዙሕ ኣብ ስፖርትስ ኣይትፈልጦን ኢኻ ነርካ፣ ከም ትፈልጦ ኣነ ከም ተረድኣኒ፣ ኣብተን ክልተ ሰለስተ ዓመታት እንታይ ትገብር ነርካ ማለት እዩ? እወ፣ ከም ዝበልኩኻ፣ መጀመርያ ስንክልና ምስ ኣተና፣ ወላ ሓንቲ ነቲ ስንክልና ክትለማመዶ፣ ነቲ ስንክልና ክትፈልጦ ትደሊ። ኣብ ስንክልና ናይ ቃንዛ ስንክልና ድያ፣ ኣብ ስንክልና ኖርማል እዩ ነገርካ። ብድሕሪ ኦረዲ ርዒምናዮ ኖርማል ማሕበራዊ ንጥፈታት ጌርና። ኣብቲ ሽዑ ግዜ ኣነ ክሰርሕ ባህላይ ኣብ ዝኾነ ስንክልና ናይ ኣይዓግተንን እዩ። ምክንያቱ ኣብቲ ሽዑ ግዜ ነገርካ ካብቲ ኣብ ኣህደይ እውን ብዙሕ ናይ ስራሕ ተመክሮ ስለ ዝነበረኒ ኣብ ዝተፈላለዩ ሚኒስትሪታት እስካብ ፍችላበሮ ከይተረፈ ናይ ስራሕ ዕድላት ሓቲተ ነይረ። ኣጋጣሚ ሽዑ ንሓፂር ኮይኑ እምበር ኣብ ሚኒስትሪ ዕዮን ሰብኣዊ ድሕነትን ናይ ወፃእተኛታት መዝገብ ኮይነ ሰሪሐ ነይረ። ኣብቲ ስጋብ 2003 መጀመርያ ማለት እዩ። ግን ንሓፂር ግዜ ኣዋርሕ ስለ ዝነበረ ግን ጠጠው ኢሉ ማለት እዩ። ድሕሪኡ እቲ 2003 ከም ዝብለካ ዘለኹ ኣጋጣሚ ሓደ ኣብ ውሽጠይ ዘሎ ወይ ዘይተጠቐምኩሉ ወይ እዛ ነብሲ ንስፖርት ተፈጢረ እያ ዝበልኳ ግን ሰኣን ኣፍልጦ ድዩ ሰኣን እታ ዝበሃል ድሩት እታ ነገራት እዋ ክጥቀመሉ ዘይከኣልኩ ኣጋጣሚ ሓደ ዶክተር ሙሴ ዝበሃል ክለብ ዋርሳይ ዝበሃል መስሪቱ ንጥፈታት ናይ ኣትሌቲክስ የካይድ ነይሩ። ኣብ 2003 ከዓ ሓደ ናህና ከዓ ናይ ፓራ ኦሎምፒክ ዝበሃል ከዓኒ ኣቑሙ። ኣብቲ ሽዑ ግዜ ኩልኻ ህንጠይነት ኣለካ፣ ኩልኻ ስንኩላን ኢኻ። ኣብቲ ስፖርቲ ንጥፈታት ትገብር እስካብ 40 ገለምታት ኢና ንኾን ነርና። ግን ምስ ግዜ ግን ከም ዝብለካ ዘለኹ እቲ ሰብ እንታይ እዩ ዓቕሙ ተታ ዝበሃሉ እንዳበለ እዩ ዝኸይድ። ስለዚ ነቲ ስፖርት ገሊኡ እንዳገድፈ ገሊኡ እንዳሰዓቦ ይኸይድ ማለት እዩ። ድሕርና ንዛረበሉ ንኸውን ኣብቲ ሽዑ ግዜ ምኻ ህሱይ ማህረም ተኸለኒ ኣዝየ ቁንፅብን በቃ ምሻሎ ነፍሰይ ባላንስ ክሕልወላ ዘይከኣልኩ በቲ ናይ ሓፂር ዶክተር ሙሴ ትሬን ዘግበረና ከምታሲ ኣብ 2003 መፋርቕ ኣነ መሰታ ኣትሌት ኦሎምፒካዊ ዘርእሰናይ ናብ ውድድር ዳርጋ ብሓደ ኢና ኣቲና ክንርካ። ኣብቲ ሽዑ ግዜ 21 ኪሎ ሜትር ውድድር እናካየድና በተን ሃርድ ዊልቸር ዝበሃላ በዚኣተን ማለት እዩ። በዚኣን ኣብቲ ሽዑ ግዜ 21 ኪሎ ሜትር ትገብር ድሌት ዳ እምበሪ እታ ዝበሃል ከቢድ እዩ ክነግረካ። ኣብቲ ሽዑ ግዜ ግን 21 ኪሎ ሜትር ተወዳዲረ ግን ካልኣይ ወፅየ ማለት እዩ። ካልኣይ ምስ ወፃኹ ኦረዲ እቲ ዶክተር ሙሴ ስሩዕ ትሬን ስለ ዝሃበና ገምታትን ከም ዝብለካ ልክዕ ከም ሞያ ሒዙዮ ማለት እዩ። እቲ ዞም ሞያ ከዓ ዘይሓዞ ከዓ እንዳገደፎ ከይዱ። ካብቲ 20፣ 30፣ 40 ዝነበርና ከዓ በቃ እንዳተጓደልና እቲ ልክዕ ስፖርት ንነጥፍ ከዓ ከባቢ 10፣ 15 ኮይንና ማለት እዩ። ኣብዚ ግዜ እዚ ኣብ ኩሉ ንጥፈታት መዓልቲ ሰማእታት በል፣ መዓልቲ ናጽነት በል፣ ፈንቅል በል፣ ዓመት ዓመት እዚ ናይ ሃገራዊ በዓላትና ውድድር ነፍሲ ወከፍና ንሳተፍ። ኣብዚ ኩሉ ውድድር ዝብለካ ዘለኹ ስጋብ 2008 መፋርቕ ነዚ ኩሉ ውድድር ኣብ ሓንቲ ዝኾን ኣጋጣሚ ናይ መዓልቲ ናጽነት ብሽክለታ ተበላሻትኒ ካልኣይ ወፅየ እምበር ስጋብ ስጋብ ሽዑ ቀዳማይ እንዳወፃኹ እየ ተጓዒዘ ማለት። ስለዚ እቲ ስፖርት ፍቕሪ ኣብ ውሽጠይ ስለ ዘሎ፣ እቲ ድሌት እውን ስለ ዘሎ ብኡ ገይረ ቀፂለ እየ ማለት እዩ። እዚ ስፖርት ክትጅምሮ ከለኻ መን እዩ ኣተባቢዕካ? ማለት ከም ሞያ ክኾነካ ዲኻ ወላ ከም መንቀሳቐሲ ጥራይ ኢኻ? ማለት ሕልሚ ነይርካ ዶ ሞያተኛ ወይ ስፖርታዊ ኮይነሲ ተወሓደስ ንዓወት ክጎያ ኢልካ ዲኻ ተበጊስካ? እወ፣ ከም ዝበልኩኻ ካብ ኣመፃፅኡ እቲ ፍቕሪ ስፖርት ድሌት ኣሎ፣ በቃ ራኢ ኣሎ፣ ድሌት ኣሎ፣ ክገብር እየ በሃሊ እዩ። ከም ዝበልኩኻ እቲ ቅድሚ ምስንካለይ ሓንቲ እቲ ስፖርት ክጥቀመሉ ይከኣልኩን። ምስ ሰንከልካ ግን ትገብሮ ነገር ግን ክትሓስብ ኣለካ። እቲ ሓደ ጥዑይ ሰብ ክገብሮ ዝግባእ ክገብር ኣይክእልን እየ። ስለዚ ነታ ዘላትኒ ወይ ኣብዛ ደረጃ እዚኣ ክብፃሕ ኣለኒ ኢልካ ኢኻ ክትሓስብ። ብፍላይ ከዓኒ ኣቐዲመ እውን ነገረካ ነይረ፣ እቶም ኣያታተይ ኣብ ሓንቲ ርፍዲ ሓንቲ ፀሓይ ዝሰኣንኩሉ ቃል ኣላ። ኣብ ዓለም ባንዴራ ከተንበልብላ ኢኻ ዝብል ኣብ ርእሰይ ኣሎ። ስለዚ እዚ ስፖርት እዚ ምስ መፀ በቃ በዓል ገሬ ዝምነዩለይ ዝነበሩ እቲ ንዓይ ዘይረኣየኒ ሕልሚ ከብፅሕ ኣለኒ ብምባል እየ ከም ዕላማ ሽዑ ሒዘዮ ማለት እዩ። እዚ ኸዓ ስጋብ ሕጂ ኸዓ ኣጓዒዝኒ። ስለዚ ነዚ ስፖርት እዚ ክብል ከለኹ ማለት ከምዚ ቀስ ኢልካ ኣይኮንካን ኣትሌት ትኸውን። ከምዚ ሓደ ኣትሌት ጫማ ዘድልዮ፣ ሓደ ኣትሌት ከዓ ብሽክለታ የድልዮ። ነዚ ብሽክለታ እዚ ክተብል ከቢድ ብድሆ እየ ሓሊፈ ምስየላ። ስለዚ ከም ሞያ ሒዘዮስ ነቲ ሕድሪ ዝነበረኒ ወይ እቲ ብርድኢትን ዕላማን ዝተጓዓዝኩ ኣብ ዝለዓለ ደረጃ ከብፅሖ ኣለኒ ብምባል እየ ከም ሞያ ሒዘ ተጓዒዘ ስጋብ ሕጂ ከዓ ዝጓዓዞ ዘለኹ ማለት እዩ። እቲ መን ኣተባቢዕካ ክትብለኒ ከለኻ ሓደ እቲ ርድኢት ዓብዩ ማለት እዩ። እቲ ክገብር እየ በሃሊ እውን ኣብ መንፈስ እውን ኣሎ። ዳሕራይ ከዓኒ ነዚኣ ምስ ረኣኹ በቃ እታ ዝተረፈትኒ ስፖርት እዚ ኣብ ዝለዓለ ደረጃ ከብፅሓ ኣለኒ ብምባል ከም ዕላማ ሒዘ ተጓዒዘ ማለት እዩ። ፅቡቕ። ከም ሞያ ሒዝካዮ ዓወታት ክትርኢ ጀሚርካ፣ ሽዑ ከዓ ናብ ደገ ከዓ ቁሩብ ኣንፈት ሒዝካ ነርካ እሞ እቲ ናይ ደገ ዕድላት ከ ብኸመይ ተረኺቡ? ከምኡ ከም ትወዳደር ኣብ ደገ ውድድራት ከም ዝግበር ኣፍልጦ ድዩ ነይርካ ወይ ሰብ ዝሓበረካ ነይሩ? እወ፣ ሕጂ ከም ዝብለካ ስፖርት ድሕሪ ኣፍቂረዮ እንድየ፣ ስፖርት ኣፍቂረዮ በቃ። ሕጂ ከም ዝብለካ ዘለኹ በቃ መዓልታዊ ምስዞም ኣትሌት እየ ትሬን ዝገብር። በቃ ኣብቲ ሽዑ ግዜ ዶክተር ሙሴሲ ነቶም ኩሎም ኣኪብና ደገ ውድድር ከም ዘሎሲ ኩሉ ሓበሬታ ሂብና፣ ስጋብ ፓስፖርት ክነውፅእ እውን ሓቢሩና ማለት እዩ። ኣብቲ ሽዑ ግዜ ኣነ ቀዳማይ ወፂአ ስለ ዝነበርኩ ኢሎምታትን ኣጋጣሚ ካብቶም ኣባላትናስ ዕጫ ክትገብሩ ኢኹም ብምባል ሓሳባት ሂቡና ማለት እዩ። ማለት ዕጫ ኣይትቕበሎን ኢኻ፣ ማለት እንድሕር ነፊዕኻስ ዝለዓለ ደረጃ ኢኻ ትሓስብ። እንታት ግን ካብ ኣባላትካ ፍልይ ኢልካ ክትኸይድ ከኣ ኣይትሓስቦን ኢኻ፣ ገለምታትን ፀገም ዝበሃል የለን ገለታት ኢሎም። ኣጋጣሚ እቲ ዕጫ ኣይበፅሓንን ንዓይ። ሽዑ ዓርከይ ምሳይ መቐራርብቲ ስጋብ ሕጂ ቴድሮስ ኣረጋይ ማለት እዩ። ስቤ ወላ ዕጫ እንተዝበፅሐና ንዓኻ ቀዳምነት ምሃብኩኻ ነይረ ኢሉኒ ማለት እዩ። ፀገም ዝበሃል የለን፣ ንስኻ ተኸይድካ ምፅባሕ ክኸይድ እየ ብምባል እቲ ብሞራል ንጓዓዝ ነርና። ድሕሪኡ ግን እቲ ስፖርት ግን ከምቲ ዝድለ ግን ኣይሰጎመን ማለት እዩ። ሕጂ በዚ ተቢለ መዓልታዊ ስፖርት ይገብር ገለምታት ማለት እዩ። ምስ ኩሎም ኣትሌታት እየ ዝራኸብ ገለምታት። ስለዚ ኣብ ሓደ ደረጃ ክበፅሕ ኣለኒ ብምባል ብርድኢት ተጓዒዘ ማለት እዩ። ስለዚ ምስ ፈተውተይን ብዕሩኽተይን ኣጋጣሚ ከመስግኖም እደሊ። ምክንያቱ ኩሉ ግዜ ኣብ ደገ እኮ ንርኢና ግን ብምንታይ ትሳተፍ ገለታት ኢሉ ኩሉ ግዜ ኣብ ዕላልና ነዕልል ነርና ምስ በዓል ኣትሌት በራኺ ዘሎ ሕጂ ኣሰልጣኒ ናይ ሚኒስትሪ ምክልኻል ደንደን ኣብ ኣሜሪካ ኣሎ፣ ሳሙኤል ዓርከይ ከዓኒ እስከ ሓደ ኣብ ስፖርት ፅቡቕ ኣፍልጦ ዘለዎ እሞ ከራኽበካ ብምባል ምስ ዮናታን ኤፍሬም የራኽቡኒ ማለት እዩ። ኣብቲ ሽዑ ግዜ ምስ ዮናታን ኮፍ ኢልና የዕሊልና ማለት እዩ። መጀመርያ ውድድር ንቤይሩት ሰሪዑለይ ማለት እዩ። ኣጋጣሚ ቤይሩት ምስ ሰርዓለይ ኣነ እንታይ ይሓስብ ነይረ፣ ማስ ኣፍልጦ ስለ ዘይብለይ ክትወዳደር ከለኻስ ብሽክለታ ገለ ዝቡኻ ኮይኑ ዝስምዓኒ ነይሩ። እቶም ውድድር ዝሰርዑ። ዝሰርዑ ኣፍልጦ ስለ ዘየለ ማለት እዩ። ምስ ግዜ እንታይ ዝበሃል ብምንታይ ብሽክለታ ክወዳደር ድዮም ትብሎ፣ ኣንታ ከምኡ ከ ኣሎ እባ ገለ ምስ በለኒ ማለት እዩ። ነቲ ብሽክለታ ንምባል ማለት ኣብ ዝለዓለ ደረጃ ከምዚ ኣትሌት ጫማ ዘድልዮ ኣነ እውን ብሽክለታ የድልየኒ ምዃኑ ፈሊጠ ማለት እዩ። ሽዑ ከም ዝብለካ ዘለኹ ስጋብ ጋሽ ባርካ ከይደ ናብራይ ኩሉ ገዲፈ ማለት እዩ። በዚን በዚን እየ ተገዚአ ልዕሊ 2 ዓመት ብፀሓይ ንፋስን ቁርን ማለት እዩ። ኣብኡ ሰሪሐ ከዓኒ ነታ ዝፈትዋን ዘፍቅራን ስፖርት ክቕፅላ ብምባል ነስመራ ተመሊሰ ማለት እዩ። ድሕሪኡ ሃይለ ማለት እዩ ብሽክለታ ክገዝእ ክኢለ ማለት። ምናልባት ኣብ ዝሓለፈ ኢንተርቪው ገሊፀ ነይረ። ነዛ ሳይክል እዚኣ ኣብ ዝሓለፈ 185 ሺሕ ኢለ ነይረ። ከባቢ 285 ሺሕ ዋጋ እያ ከፊለላ እዛ ሳይክል እዚኣ ማለት። ኣብቲ ሽዑ ግዜ 5 6 ሺሕ፣ 50ን ገለን ሺሕ፣ 100 ዶላር 5 ሺሕ ኩሎ ማለት እዩ። ስለዚ ከባቢ 300 ሺሕ ከፊለሉ። እዚ ከዓ ራእይ ስለ ዘለኒ ብርድኢት ብዕላማ ስለ ተጓዓዝኩ እምበር ኣብ ማሕበራዊ ናብራ ይገብሮ ንዓይ ዕብየት እዩ። ሽዑ ግዜ ግን እቲ ሕልሚ ግን ኣሎ ኣብ ዝለዓለ ደረጃ ክበፅሕ ኩሉ ነገር ወንዚፈ ኣብዚ ስፖርት እዚ ኣቢለ ማለት እዩ። ሽዑ ስፖርት ብምንታይ ትሰርሕ ኮይኑ ማለት እዩ። ስለዚ በዚ ኣጋጣሚ ብልቢ ከመስግኖም ደሊ ኣብ ኣስመራ ዘሎ ዳንኤል ሃይለ መሓሪ፣ ኣብ ካሊፎርኒያ ከዓኒ ኣቤል ሃይለ መሓሪ ይበሃል ሓዉ ማለት እዩ። ስለዚ ምስ ዮናታን ኮይና ብሽክለታ ክንገዝእ በቃ ሓደ ውሳኔ በፂሕና ማለት እዩ። ስለዚ ብሽክለታ ክትግዛእ ተኮይና ሓንቲ ኣፍልጦ የብልናን። ሽዑ እሞ እንታይ ክንገብር ኣለና ብምባል ኣብ ደቡብ ኣፍሪቃ ኣሎ ሓደ ዓርክና ማለት እዩ፣ ተቐዳዳሚ ብሽክለታ ናይ ፓራኦሎምፒክ፣ ኮንታክት ጌርናዮ እሞ ኣብ ካምፓኒ ከድኩም እዮም ክትዕቀኑ እምበሪ ከመይ ጌርኩም ብሽክለታ ክትገዝኡ ምስ በለና እሞ ቪዛ የብልናን። ስለዚ እቲ ክንገብሮ ዝግባኣና ተሓጋገዘና ምስ በልናዮ በቲ ንሱ ቆራፂ ይብሎ ሕጂ በቲ ንሱ ሳይዙ ገይሩ ሳይክል ዝሰርሓሉ በቃ ንእሽተይ ግራፍ ስእሊ ሰዲድልና ማለት እዩ። ኣብ መሰዋ ፋስት ፉድ ኮፍ ኢልና ብሜትሮ ዓቂንና እቲ ድሌት ስለ ዘሎ ማለት እዩ ካብዚ ንኣሜሪካ ሰዲድዮ ማለት እዩ። ከም ዝብለካ ዘለኹ ኣቤል ሃይለ መሓሪ ኣብ ካሊፎርኒያ ዝቕመጥ ከዓኒ ኣብ ሎስ ኣንጀለስ ማለት እዩ ምስቲ ቶፕ ኢንድ ዝበሃል ካምፓኒ ተዘራሪቡ ከዓኒ ነዛ ሳይክል እዚኣ ክሰርሓ ክኢሉ ማለት እዩ። ነዚኣ ሳይክል እዚኣ ምስ ሰራሕኽዋ ስለዚ ክወዳደር ኣለኒ ዝብል ኣብ ሓሳባት መፅዩ ማለት እዩ። ብዙሕ ዋጋ ከፊለሉ። ምክንያቱ መጀመርያ ውድድር ንኖርወይ ሰሪዐ ማለት እዩ። ሕጂ ኖርወይ ክሰርዕ ከለኹ ኩሉ ወዳዲኤ ማለት እዩ። ብሽክለታ ኦረዲ ገዚኤ ኣለኹ። ካብዚ ከዓኒ ኖርወይ ክትወዳደር እንድሕር ኮንካ ቪዛ ክትረክብ ኣለካ። ስለዚ ኣብ ኤርትራ ኤምባሲ የለን። ስለዚ ናበይ ኢኻ ትኸይድ? ንሱዳን ኢኻ ትኸይድ። ስዒቡ ንሱዳን ክኸይድ ዝሓሰብክዎ ኣብዚ ኮሚሽን ስፖርት ኮሎኔል ሰሎሞን ስዩም ማለት እዩ። ከም ዝኸይድ ኩሉ ኦረዲ ፈሊጡ ኣሎ ማለት እዩ። መስዋእቱ ጽቡቕ ኣጋጣሚ ኮይኑ ነብሱ ይመሓሮ ናይ ሃገራዊ ፌደሬሽን ሰራሕተኛታት ኤርትራ ኣቶ ተኸስተ ይኸይድ ስለ ዘሎስ ምስቶም ንሽዑ ኸዓ ወርልድ ሻምፒዮን ዝኸዱ ነይሮም ንስጳኛ ማለት እዩ። መዓስ እዚ? ተዘይተጋግየ 2014 ገለመታት። ሕጂ በዓል ኣሰልጣኒ ሙሴ ኣስሄል፣ በዓል ኦሎምፒካዊ ኣማኑኤል ገብረእግዚኣብሄር፣ በዓል ኣሮን ደብረፅዮን ሽዑ ምሳይ ካብቶም ሓደ ምሳይ ዝተጓዓዙ እዩ። ካብዚ ንሱዳን ከድና ማለት እዩ። ሽዑ ንክንወዳደር ንሱዳን ዝሓሰባት ዝነበረና ማለት እዩ። ሽዑ ኣብ ሱዳን ዘሎ ናይ ስጳኛ ግን ብማዕዶ ዝኸውን ቪዛ ዝወሃብ ነገር የለን። ስለዚ ኣትሌታት ብሎም መፂኦም ፈሪሞም ክኸዱ ኣለዎ ስለተባሃለ ዳግማይ ኮሎኔል ሰሎሞን ስዩም ማለት እዩ መስዋእቱ ሱዳን ክትኸይድ ኢኻ። ስለዚ እቲ ሓሲምናዮ ዝነበርናስ ኣይሰለጠን ገለ ብምባል ንሱዳን ካብዚ ከይደ ማለት እዩ። ንውድድር ንኖርወይ ማለት እዩ። ሱዳን ምስ ከድኩ ሰንበት ዝውድድርና ሓሙስ ኢና ኣቲና ኩልና። ስለዚ ውድድር ናይ ወርልድ ሻምፒዮን ነይሩ ናይ ሳይክል ከዓኒ ሰንበት ዝጅምር ነይሩ። ንሕና ሓሙስ ምስ ኣተና ዳይሬክት በዚ ኣጋጣሚ እዚ ከመስግኖ ይደሊ ኣቶ እብራሂም ፈጻሚ ጉዳያት ኤምባሲ ኣብ ሱዳን ዝነበረ መኪና ብዝኣክል ተሓባቢሩና ማለት እዩ። ነብሲ ወከፍ ኤምባሲታት ከድና ማለት እዩ። ኣነ ሓሙስ ኮይኑ ናብ ኤምባሲ ኣትየ ማለት እዩ። ሓሙስ ምስ ኣተኹ ኩሉ ዶክመንታተይ ሙሉእ እዩ፣ ግን ወረቐትካ ኩሉ ሙሉእ እዩ። ግን ሎሚ ሓሙስ እዩ፣ ዓርቢ ኣይንሰርሕን ኢና፣ ቀዳም ኣይንሰርሕን ኢና፣ ሰንበት ውድድርካ፣ ስለዚ እንታይ ክንገብረካ ብምባል ከይሰለጠኒ ተሪፉ ማለት እዩ። ስለዚ ኣብዚ ከምኡ ስለ ብጣዕሚ ሰሚዕኒ ምረካ እዚ ኩሉ ዋጋ ዝተኸፍሎ ደኺመ ማለት እዩ። ኣጋጣሚ ሽሙ ረሲዐዮ ይቕሬታ። ኩሉ ኣብቲ ኤምባሲ ኣብቲ ሆቴል መፅዩ ገለምታት ምስቶም ኣትሌት ምስቶም ኮርሳተር ኩሎም ዕሩኽትና ብሓደ ምስ ነበርና ንዕልል ነርና ገለምታት ወረቐት ከምሎ እንድሕር ኮይኑ ዋይ ስለምንታይ ኣቢሎምኻ ኣነ ኣፍልጦ ስለ ዘይብለይ ይግባይ ክትብል ትኽእል ኢኻ ገለምታት ከምኡ ክትብል ትኽእል ኢኻ ኢለ እወ ኢልኒ። ንሱ ብኦንላይን ሒዙ ቆፀራ ሒዙ ማለት እዩ ድሕሪ ክልተ ሰሙን ምስ ሓለፈ ፀወታ። ምስ ሓለፈ ሕጂ ኣፍልጦ የለን እምበር ኦረዲ ተወዲኡ እቲ ውድድር ኮነ። ድሕሪ ክልተ ሰሙን ሒዞ ነቲ ሽዑ ግዜ ሓንቲ ናይ ጂን ሱዳን ከባቢ 1600 ነይሩ። ክልተ ሰሙን እንታይ ዋጋ ከም ትኸፍል ከባቢ 50 60 ሽሕ ናቕፋ ኣጥፊኤ ክኾነለይ ክወዳደር ኢለ እቲ ኣፍልጦ ዘይምህላው እዩ። ዳግማይ ንባስ ምስ ከድና ንሕና እኮ ኣይከልከልናካን ውድድርካ ስለ ዝሓፀረ እዩ እምበሪ ካሊእ እኮ ኣይኮነን። ውድድር ተሃሊካ እውን ሕጂ ክንብካ ብምባል ውድድርካ ስለ ዘየዳለኹ ናብ ኣስመራ ተመሊሰ ማለት እዩ። ድሕሪኡ ቀፂለ እውን በቃ ኦልሬዲ ኣብቲ ስፖርት ስሩዕ ትሬኒንግ ኣለኹ ገለምታትን ናብ ስዊዝ እውን ውድድር ሰሪዐ ማለት እዩ። ናይ ስዊዝ ተኸድካ ክትወዳደር እውን ቪዛ ኣብ ኤርትራ የለን። ሽዑ ግዜ ስለ ዘይፈለጥና ብሸንገን ቪዛ ክትኸይድ ትኽእል ኢኻ፣ ግን ብናይ ስዊዝ ሱዳን ስለ ዝነበረ በዚ ወኪል ኣሎ ናይ ቆንስል ናይ ሱዳን ብምትሕብባር ከኣ ንሱዳን ወረቐተይ ኩሉ ሰዲደ ማለት እዩ። እቲ ቪዛ ክሰልጠኒ ይከኣላ ማለት እዩ። ከምዚ ኢሉ ድሕሪኡ ዳግማይ ኣብቲ ስሩዕ ትሬኒንግ እውን ቀፂለ ማለት እዩ። ኣብ 2015 ከኣ ኣብ መጀመርያ ወርሒ 3 ማለት እዩ ኣብ በርሊን ሃፍ ማራቶን ውድድር ረኺበ ማለት እዩ። እዚ ውድድር እዚ ዕድል ዝገበርኩዎ ማስ ኣብ ኤርትራ ኤምባሲ ስለ ዘሎ ማለት እዩ። ቪዛ ረኺበ ከኣ ንመጀመርያ ግዜ ከኣ ኣብ በርሊን ሃፍ ማራቶን ተወዳዲረ ከኣ ካልኣይ ወፂአ ማለት እዩ። ስለዚ ድሕሪ እተን ክልተ ሰለስተ ዝፈሸላ ክትወዳደረለን ዝሓሰብካ ጸወታታት 2015 እታ ናይ መጀመርያ ተመክሮኻ ኣብ ጀርመን ተወዳዲርካ። ቀዳማይ ተመክሮኻ ከመይ ቀሲምካ እቲ ውድድር ተወዳደርቲ ከመይ ረኺብካዮም? ናይ ብሓቂ ዓብዪ ሕቶ እዩ ሙሴ። ምክንያቱ እንታይ መስለካ እዚ ኣነ ኣብቲ ሽዑ ግዜ ኣፍልጦ ዘለካ ኩሉ ነገር ኣነ ካብዚ ክኸይድ ከለኹ ሕጂ ንምሳሌ ንጀርመን ኣብቲ ሽዑ ግዜ ኣቐዲሙ ቅድሚ እቲ ውድድር ቅድሚ 10 መዓልቲ ከይደ። ኣፍልጦ የድልየካ እዩ። ቅድሚ 10 መዓልቲ ናብቲ ውድድር ጀርመን ኣትየ ጀርመን ማለት እዩ። ኣትየ። ኣብ ጀርመን ከማን እቲ ውድድር ኣብ ምንታይ እዩ ዘሎ? ኣብ በርሊን እዩ። ኣነ ናብ ምንታይ ወሪደ ግን? ኣብ ፍራንክፈርት ወሪደ። ሕሰቦ ዝፈልጦ እታ ዝበሃል ሰብ የብለይን። ኣብኡ ዝመን ዝቕበለን ሰብ ብጣዕሚ ሓርቢትኒ። ኣብዚ በዛ ኣጋጣሚ ከመስግና ደሊ ኣብ ካናዳ ኣላ መሓዛይ ፍሮይኒ ሽማ። ንየሕዋታ ብጣዕሚ ከመስግኖም ደሊ። ሚካኤል ዝበሃል ሓዋን ከምኡ እውን ቤተሰባ ሳሚ ዝበሃልን በቃ ስብሃቱ ማለት ኣዚና ምሕዝነት ስለ ስቤና በስም ንጀርመን መፅ ስለ ዘሎ በቃ ዝገበርኩም ተቐበልዎ ታትን። ሕጂ ቅድሚ 10 መዓልቲ እቲ ጥኔት ዘውፃኒ ዘሎ እምበሪ እንታይ ክትገብር ምዃኑ እውን ኣይፈልጦን እየ ገለምታትን። ከምኡ ምስ ኮነ ሳሚ ተቐቢልኒ ኣብ ገዝኡ ብጣዕሚ ቴክ ኬር ገይርኒ። በቃ ግን ትሬን ክትወፅእ ኣይትኽእል፣ ገለ ኣይትወፅእ፣ ብጣዕሚ ሓርቢትኒ ንዓይ። ሽዑ ኣጋጣሚ እቲ ንዓይ ኣብ ስፖርት ዝከታተለኒ ዝነበረ ቴሌፎን ናይ ሓደ ማናጀር ናይ ኢብራሂም ዝበሃል መርካዊ ማናጀር ሂብኒ ስለ ዝነበረ ንዑ ድውለሉ፣ "መዓስ መፂኻ?" ገለምታት ኢሉኒ። ከምዚ ከምዚ ኢለ መፅየ ምስ በልኩ፣ "ዋ፣ እሞ ምሳይ ክትኸይድ ትኽእል ዲኻ?" ገለ ብለኒ፣ "ሕራይ" ይብሎ ማለት እዩ። ምክንያቱ ቦታ ኣለዎ ናቱ ናይ ኣትሌታት መእከቢ ማለት እዩ። ናብኡ ምስ ከድኩ ንዓይ ዝገደደ እዩ ኮይኑኒ። ምክንያቱ ንሱ እኮ ዝተሰርሐ ገዛ ኣይኮነን፣ ፓላሶ እዩ፣ ሊፍት ዝበሃል የብሉን። በቃ ብጣዕሚ ንዓይ ሓርቢትኒ። ኣዝዩ ካብቲ ንዓይ ሓደ ብድሆ ናይ ጉዕዞይ ዝነበረ ማለት እዩ። ሽዑ እቲ ውድድር ኦልሞስት ከም ዝብለካ ሰለስተ ኣርባዕተ መዓልቲ ምስ ተረፎ እሞ ስብ የብለኒ። ኣነ ምሳኻ ከይከይድ ንበርሊን ኣትሌታት ኣለውኒ ንፈረንሳ ሒዘዮም ዝኸይድ። ስለዚ ብኸመይ ክትኸይድ ኢኻ፣ ብኸመይ ክትሳተፍ ኢኻ ገለታት ምባል ንዓይ ብጣዕሚ ሕቶታት ይሓተኒ፣ ብጣዕሚ ተጨኒቐ ማለት እዩ። በዚ ኣጋጣሚ ከመስግኖ ይደሊ ንዓይ ወደሞይ ማለት እዩ፣ ኣብ ኦዝናብሩክ ዝበሃል ጀርመን ዝቕመጥ። ካብ ኦዝናብሩክ ናብ ፍራንክፈርት ይመፀኒ ማለት እዩ። ሕሰቦ፣ ካብ ኦዝናብሩክ ንፍራንክፈርት ንክመፀካ ኣዝዩ ነዊሕ ግዜ ዝወስድ እዩ። እሱ ከዓኒ በቃ ኣነ ክወዳደር ተኮይነ እንተመፂኻኒ ክወዳደር፣ እንተዘይመፂኻኒ ግን ክወዳደር ኣይክእልን እየ ምስ በልኮ በቃ ባዕሉ ንባዕሉ ሰንቢዱ ገለምታት ማለት እዩ። ድሌተይ ከፈፅም ስለ ዘለዎ፣ ድሌተይ ከተግብር ስለ ዘለዎ እቲ ሓኹ ክገብሮ ዝግብኦ ኩሉ ገይርለይ ማለት እዩ። ካብ ፍራንክፈርት ሕሰቦ ብትሬን ኢኻ ትኸይድ ንበርሊን። ካብ ነዊሕ እዩ፣ 4-5 ሰዓት ዝወስድ እዩ። በርሊን ኣትየ ማለት እዩ። በርሊን እውን ኣብ ሓደ ሆቴል ሓዲረ ማለት እዩ። ንፅባሒቱ እቲ ብድሆ እየ ዝብለካ ዘለኹ። ኣብ ሓደ ሆቴል ሓዲረ ባዕሉ ቢብ ናምበር ክትወስድ ኣለካ ገለምታት። ኣጋጣሚ ግን ኣብቲ ውድድር ስለ ዝነበረ እቲ መበገሲ እቲ ቢብ ናምበር ወላ እቲ ቁፅሪ ትወስዶ ገለምታት ማለት እየ። ቅድሚ እቲ ውድድር ቁፅረይ ወሲደ ናብ ውድድር ኣትየ። ሕጂ እንታይ እዩ በዛ መጀመርያ ሓዳስ ሳይክለይ ዝገዛእኽዋ 300,000 ዝብለካ ዘለኹ ብኣያ እየ ዝወዳደር ዝሓስብ ዘለኹ። ትሬን ኣይገበርኩላ፣ ኩሉ ወላ ሓንቲ ዝበሃል ኣይገበርኩላ። በዚ ኣጋጣሚ ከማን ሕሰቦ ከም ዝበልኩኻ ካብ ኣሜሪካ ንስዊዝ የሕሊፍያ ነይረ። ስዊዝ ውድድር መደብ ስለ ዝነበረኒ። ሳሚ እዩ ሰዓት ብዙሕ ኪሎ ሜትር ተጓዒዙ ካብ ደቡብ ኣምፂኡለይ። ስለዚ በዛ ሳይክል እዚኣ ንቆራፅ ኢላ ዝተፈጥረት ስለ ዝተገብረት በቃ ብኣ ንውድድር ጀሚር ማለት እዩ። ሽዑ ህንጥይነት ስለ ዝነበረኒ እምበር ኣብዚ ሕጂ እዋን ክገብረላ ኣይክእልን እየ። ኣብቲ ሽዑ ግዜ ማለት እዩ ድሕሪኡ። ምክንያቱ እግርኻ ዓፂፍካ ስለ ዝኾነ ብጣዕሚ እያ ከባድ፣ ብጣዕሚ እያ ሓያል። ግን ክገብሮ ኣለኒ ስለ ዝበልኩ እቲ ኒሕ እቲ ሞራል ስለ ዝነበረ ተወዳዲረ ካልኣይ ወፅየ ማለት እዩ። ኣብቲ ሽዑ ግዜ ከም ዝብለካ ነዚ ምስ ረኣኹ ኣብ ጀርመን ከባቢ 3 ወርሒ ኮፍ ኢለ ማለት እዩ። ምክንያቱ ሓደ ኣትሌት እንታይ የድልዮ፣ ሓደ ስፖርተኛ እንታይ ክገብር ዘለዎ፣ እንታይ ከማልእ ዘለዎ ዝብል ከፅንዕ ኣለኒ። በርከ እቲ ሕልመይ እቲ ራእየይ ስምካ ስም ሃገርካ ናብ ዝለዓለ ደረጃ ምብፃሕ እዩ። 3 ወርሒ ከዓ መፅናዕቲ ገይረ ከዓ ዳግማይ ነዛ ብሽክለታ ሒዘ ከዓ ናብ ኣስመራ ተመሊሰ ይብለካ። ኣብታ ብሽክለታ ቁሩብ ፀገም ኣጋጢሙካ ነይሩ። ኣሲን ቁራፃት ኢላ ተሰሪሓ፣ ንስኻ ግን ሙሉእ እግሪ ግን ፓራላይዝ ኮላ ተኾንካ፣ እዚ ንዓኻ ኣይኮነትን ቃንዛ ፈጥረልካ እዩ። ንዓ ንምቕያር ብዙሕ መስርሓት ነይሩ ተይተጋግየ። ኣይቀፀልካን። ንዓ ንምቕያር ዝሓለፍካዮ መስርሕ ከመይ ነይሩ? ናይ ብሓቂ ኣዝዩ ከቢድ እምበር፣ ምክንያቱ ሕሰቦ፣ ካብ 300,000 ዋጋ ዝሃብካላ ክትጥቀመላ ተዘይክኢልካ ብጣዕሚ እዩ ከቢድ ኣዝዩ። ግን ኣነ ኣብ መስከን ዕድለኛታት ብዙሓት ፈተውቲ፣ ብዙሓት ኣፍቀርቲ ኣለዉ፣ ምሳይ ዝደናገፁ፣ ብዙሓት ሞራል ዝህቡኒ። እዚኣ ምስ ኮነት ንልዕሊ ዓመት እየ ኮፍ ኣቢለያ። ዓመትን ፈረቓን እምበር ኮፍ ኣቢለያ ማለት እዩ። ስለዚ ኩሉ ግዜ ካብ ስፖርት ዕላለ ስለ ዝኾነ ከዓ በዓል ናሆም መብራህቱ ዝበሃል ኣሎ፣ ኣዕሩኽቲ ሕጂ ኣብ ካናዳ ኣሎ። ምስ በዓል ጋዜጠኛ ኤርምያስ ገብረልዑል በዚ ኣጋጣሚ ከመስግኖም ይደሊ ብዘይ ምግናን። ኣብ ዕላልና እንታይ ክንገብር ኣለና ብምባል ሓሳባት ነብል እሞ ናይ ኣሜሪካ ሲ ኬድካ ውድድር ተወዳዲርካ ነዛ ሳይክል ትቕይረላ ትኽእል መገዲ ደይትፈጥር ብምባል እዚ ሓሳባት እዚ ነበጋግሶ ማለት እዩ። ከምዚ ሓሳብ ምስ ተበጋገስናዮ ማለት እዩ፣ ናሆም ብወገኑ ንሓዉ ሳምሶም ደመወዝ ይበሃል ይዛረቦ። ስቢ ከምዚ ከምዚ ውድድር ክመፅእ እሞ ሳይክል ከምዚ ገይሩ ቀይሩ ናብ ውድድር ክኣትሲ ፕሊስ ተሓባበሮ ገለታት እሞ ማለት እዩ። ሳምሶም ከዓ ብጣዕሚ ደስ ኢልዎ፣ ብጣዕሚ ፀገም የለን ገለታት ብሎ ማለት እዩ። ኤርምያስ ከዓ መስቢ እንድሕር ክትኸይድ ኮንካ፣ ኣነ ብዙሕ ሌላ እኳ የብለይን፣ ምስ ራሄል በየነ ሰሎሞን ትበሃል። ኣብ ኣስመራ ሓንቲ ግዜ ኢና ኣዕሊልና፣ ብጣዕሚ ሃገራዊት እያ፣ ብጣዕሚ እያ ንፍዕቲ፣ ከም ትሕግዘካ እርግፀኛ እየ ብለኒ ማለት እዩ። ስለዚ እንካ ቴሌፎን፣ እንካ እዚኣ ቴሌፎን ኣመኒ፣ በዚኣ እዚኣ ተዛረባ፣ ዝኾነ ሓሳባት ክትበካ እያ ገለታት ብለኒ። ነዚኣ ሒዘያ ናይ ኣሜሪካ ብበዓል ሞራል በዓል ናሆም በዓል ኤርምያስ ማለት እዩ፣ ናይ ኣሜሪካ ጉዕዞ ገይረ ማለት እዩ። በዚ ኣጋጣሚ ከመስግኖ ይደሊ፣ ሳምሶም ደመወዝ ተቐቢልኒ። እቲ ኢለ ሽዑ ኣይፀናሕኹን፣ ንራሄል ደዊለላ ማለት እዩ። ራሄል ኣብቲ ግዜ ስራሕ ስለ ዝነበረት ኣይተቐበለትኒ። ድሕሪ 2 ሰዓት 3 ሰዓት ግን ኣነ ሽዑ መሰጅ ሰዲደላ ማለት እዩ። ሰቦ ንዓይ ትፈልጠኒ እያ፣ ግን ብጣዕሚ ሃገራዊት ፈቃር ስለ ዝኾነት እያ እምበር፣ መርሓባ ስቢ ሓወይ ሰላም ድዩ ገለ እንታት ኢላትኒ። እሞ እንታይ ክትሓጋገዘካ ኢላትኒ፣ እቲ መልእኽቲ ሰዲደላ ስለ ዝነበርኩ። እሞ ኣነ ከምዚ ኢለ ሳይክል ፀገማት ኣለኒ፣ ከምዚ ኢለ ክወዳደር መፅየ፣ ግን ክወዳደር ተኾይነ ግን እዛ ሳይክል ክቕይራ ኣለኒ። ስለዚ እንታይ ክትሕግዝኒ ትኽእል ብምባል፣ እሞ እንታይ ንመን ኢና ክንሓቶም፣ እንታይ እቲ ናይታ ሳይክል ካምፓኒ ትበለኒ፣ ቶፕ ኢንድ ዝበሃል ኩሉ ኣድራሻ ስለ ዝነበረኒ፣ ኩሉ ኣድራሻ ሂቦ ማለት እዩ። ምስቶም ካምፓኒ ብስነ ስርዓት ዲፕሊ ከምዚ ናተይ ምሳለካ ጠበቓ ዲኻ ትብላ ወይ ናተይ ማናጀር ገለምታትን ብስነ ስርዓት ተዛሪባ ገለምታትን ኩሉ ትረኽቦም ማለት እዩ። ኣብ መወዳእታ እንታይ ይብልዋ? እዚ ሳይክል እዚ ሓቂ ከፀግሞ እዩ፣ ግን ልዕሊ ዓመት ስለ ዝገበረ ንሕና ጋራንቲ ክንወስድ ኣይክእልና፣ ግን ከምዚ ኢልና ግን ቅይር ኣቢልና ክንፍትና ንኽእል ኢና ገለንታት ብምባል ሓሳባት ሂብዋ ማለት እዩ። ኣብዚ መስርሕ ከለዉ በዚ ኣጋጣሚ ኣነ ምናልባት ድሕርና ንገልፆ፣ ኣነ ዕድለኛ እየ ክብለካ ዘለኹ፣ ወላ ባዕለይ ዳ ይበገስ እምበር ብዘይ እቲ ናይ ሃገራውን ኣብ ደገ ዘሎ ዲያስፖራ ንሓደ ነገር ክበፅሕ ኣይምኸኣልኩን። ኣብቲ ግዜ በዓል ሚካኤል ኣሚነ፣ ወዲ ኣሚነ ኣብ ኣሜሪካ ዝነብር ማለት እዩ። ምስ በዓል ሳምሶም ብምትሕብባር፣ ምስ በዓል ራሄል፣ ምስ ኩሎም እታ ዝበሃል፣ ስብሃት እኳ ከም ዘለዎ እኳኒ ስመይ ስም ሃገረን ከፀውዑ ካብ በለሲ፣ ንሕና እሞ ሳይክል ዘይንቕይሮ ብምባል፣ ብምልኦም ህዝቢ ኒውዮርክን ቦስተንን ኩሉ ዋሽንግተን ዘሎ ዲሲ ብምትሕብባር በዓል ራሄል ማለት እዩ፣ ብምልኦም ሓንቲ ሳይክል ንዓይ ክገዝኡለይ ክኢሎም ማለት እዩ። ስለዚ እታ ሳይክል ክጥቀመላ ስለ ዘይክእል፣ እታ ውድድር ኦረዲ ሓሊፋትኒ ማለት እዩ። ንሳቶም ከዓኒ ኣጆኻ ስለ ዝበሉኒ፣ እዛ ሳይክል እዚኣ ፀገማት ዝነበረትኒ ኸዓ ሒዘ ኸዓ ናብ ኣስመራ ተመሊሰ ማለት እዩ። እታ ሳይክል ብድሕሪኡ ሒዞማ መፂኦም፣ ንሳቶም እኳ ሒዞምለይ መፂኦም ዘለዉ። ኣነ ከዛ ሳይክል ንሓደ ኣባለይ ወይ ንሓደ ዓርከይሲ ከተበግሶ ትኽእል እያ ብምባል ከዓኒ ኣብ ኣስመራ ከዓኒ ንዓርከይ ቴድሮስ ኣረጋይ ዝበሃል እታ ሳይክል ከዓ ከም ነፃ ጊፍት ከዓኒ ከምዚ ኣነ ዝሓለፍኩ እኳ ክትሓልፈካ እንተዘይከኣለት ከተበግሰካ ትኽእል እያ ብምባል ከዓኒ ሞራል ክኾነኻ ብነፃ ህያብ ሂበዮ ማለት እዩ። ስለዚ ከምዚ ፀገማት ነይሩ፣ ናይ ብሓቂ ዓብዪ ብድሆ እዩ ነይሩኒ። ካብ 2003 ክሳብ 2009 ኣብ ኩሉ ናይ ውሽጢ ሃገር ውድድራት ዝተፃወተን ፅቡቕ ውፅኢት ዘመዝገበን ስብሃቱ ንፈለማ ግዜ ካብ ሃገሩ ወፃኢ ማለት ኣብ ደገ ኣብ ሃገረ ጀርመን ከተማ በርሊን ኣብ ፍርቂ ማራቶን ተወዳዲሩ ካልኣይ ደረጃ ሒዙ። ኣብታ ዝቐፀለት ዓመት ማለት 2016 እውን ኣብ ጀርመን ኣብ ከተማ ሃምቡርግ ኣብ ውድድር ማራቶን ብሉፅ ውፅኢት ኣመዝጊቡ ነይሩ። ኣብ 2016 ኣብ ሃምበርግ ማራቶን ተሳቲፈ ማለት እዩ። ኣብዚ ከዓ ንመጀመርያ ግዜ ምስ ሓወይ ኣትሌት ኣለኒ፣ ምስ መርሃዊ ከሰተ ይበሃል። ንመጀመርያ ግዜ ኣብ ሃምበርግ ማራቶን ተሳቲፈ ማለት እዩ። ኣነ ከዓ ሽዑ ካልኣይ ወፅየ ማለት እዩ። ድሕሪኡ ኦረዲ እቲ ናይ ደገ ውድድራትን ሓደ ሓደ ፈተውትን መናጀራትን ስለ ዝገበርኩ እቲ ስሩዕ ውድድራት ክገብር ክኢለ ማለት እዩ። ድሕሪ 2016 2017 ኣብ ሎስ ኣንጀለስ ማራቶን ተሳቲፈ፣ ኣብኡ መበል 11 ደረጃ ወፂአ ማለት እዩ። ድሕሪኡ እውን ነብሳይ መሓራ ብመንገዲ ራሄል ፊላደልፊያ ውድድር ኣዳልየ ማለት እዩ። ኣብ ፊላደልፊያ ከዓኒ መበል ራብዓይ ወፂአ ማለት እዩ። ድሕሪኡ ድሕሪ 2017 2019 ከዓኒ ኣብ ጀነቫ ሃፍ ማራቶን ከዓኒ ኣብ ስዊዝ ማለት እዩ። ኣብኡ ከዓ ካልኣይ ወፂአ ማለት እዩ። 21 ኪሎ ሜትር ማለት እዩ። ኣብታ ወርሒ ንሳ ከዓ ኣብ ስቶክሆልም ማራቶን 2019 ከዓ ቀዳማይ ወፂአ ማለት እዩ። ድሕሪኡ 2020 ከዓኒ ኣብ ሎስ ኣንጀለስ ማራቶን ከዓኒ ሃፍ ማራቶን ተወዳዲረ። ኣብዚ ብጣዕሚ ንዓይ ዓብዪ ብድሆ ዘጋጠመኒ እዩ። ምክንያቱ ኣብ መጀመርያ ውድድረይ 500 ሜትሮ ምስ ከድኩ ወዲቐ እየ። ምክንያቱ እንታይ እዩ፣ ኣብ ዓመት ሓንቲ ሰዓት ኣላ ትምለስ፣ ኣብ ኣውሮጳ ይኹን ኣብ ደገ ማለት እዩ። ኣብቲ ሽዑ ግዜ ካብቲ ሰዓታ ንድሕሪት ስለ ተመልሰት፣ ኩሉ እቲ ላይን ሃዛርድ ስለ ዝተወልዐ፣ ብጫ ስለ ተገብረ፣ ንዓይ ቁሩብ ኣጋጣሚ እንዳኸድኩ ከለኹ፣ ምክንያቱ ናይ ሎስ ኣንጀለስ ጽርግያ መጀመርያ ቁልቁለት እዩ። ኣብቲ ቁልቁለት ናህሪ ኢኻ ትኸይድ ዘለኻ ገለምታትን፣ ከምዚ ዲፖ ዓይነት ብርኽ ዝበለ ጸኒሕኒ ከም ዘለኹ ተገልቢጠ ማለት እዩ። እዚ ብጣዕሚ ኣብ ነብሰይ፣ ኣብ ህይወተይ ብጣዕሚ ዓቢ መጉዳእቲ ዘጋጥመኒ ማለት እዩ። እዚ ክወድቕ ከለኹ ሕሰቦ፣ ብምሉኡ ቲፎዘይ፣ ብምሉኡ ዝተጓዓዝኩዎ፣ ብምሉኡ ትሬን ዝገበርኩዎ እዩ ተራእዩኒ ከለኹ በቃ። እታ ሓንቲ ዕድል ዝገበርኩዋ፣ ኣምላኽ መስገን ዕድለኛ ዝኾንኩ፣ ልክዕ ምስታ ሳይክል ሒዘያ ዝነበርኩ ፍሬኖ ከም ዘለኹዋ ቁልቁለት ስለ ዝነበረ ከም ዘለኹዋ ሒዘያ ወዲቐ ማለት እዩ። ኣብኡ ምስ ወደቕኩ በቃ፣ ወላ ምሳይ ዝወደቑ ነይሮም፣ ጸዓዱ ገዲፎሞ ኦረዲ። ኣነ ግን እዛ ውድድር እዚኣ ክረኽባ ኣይክእልን እየ ስለ ዝበልኩ፣ ዳግማይ ተሲኤ ናብ ብሽክለታይ ክስቀል ምስ በልኩ፣ ፖላይስ መጺኦምኒ፣ ኖ፣ ተሃሲኻ ኣለኻ፣ ና ውረድ ምስ በሉኒ፣ ኖ፣ ኣነ ክስቀል እየ፣ ውድድረይ ክውድእ እየ ምስ በልኮም፣ እስካብ 5 ደቂቕ ዝኣክል ምሳይ ተዘራሪቦም ማለት እዩ። ድሕሪኡ ከምኡ ምስ በለ፣ በቃ ሓደ ካብኣቶም ይርድኣኒ እሞ፣ ካብ መጉዳእተይ ተሲኤ ናብ ዓረብያ ተሰቒለ፣ ኮምፎርት እውን ኣይነበርኩን፣ ክኸይድ ኣለኒ ስለ ዝበልኩ ግን፣ ነዚ ማህረምቲ ተጻዊረ ከዓኒ፣ 42 ኪሎ ሜትር ወዲኤ፣ ኣጋጣሚ መበል 15 ወፂአ ማለት እዩ። እቲ ኦርጋናይዘር ነበረ ናይ ሽዑ ናይ ፓራኦሎምፒክ፣ ናይ ብሓቂ ካብ መጀመርያ ውድድር ወዲቑ ከምዚ ኢሉ ማራቶን ወዲኡ ኣነ ሪአ ኣይፈልጥን እየ እሞኒ፣ ኣጋጣሚ ሽዑ ግዜ ኤርምያስ መስግና ዝበሃል ንዓይ ብጣዕሚ ኣብ ስፖርት ዝተሓባበረ ነገረንታትን ኣብ ሳንዲያጎ መፂኡ ነይሩ። ንዓመታ በቃ ዝኾነ ወፃኢታት ንቪዝኡን ኩሉ ነገርታት ዝበሃል ትራንስፖርትን ባዕልና ካቨር ክንገብሮ ኢና ኢሎም እቶም ኦርጋናይዘር ተዛሪቦሞ ማለት እዩ። ኣነ እውን በቲ ሽዑ ዝገበርክዎ ምናት ከየቋረፅኩ ውድድር ብምፍፃመይ ብጣዕሚ ደስ ኢሉኒ ማለት እዩ። ኣብዚ ንዓመታ እንዳተፀበኹ ከለኹ ኣጋጣሚ ከምቲ ደልዮ ክኾን ኣይክእልን፣ ኮሮና ኮይኑ፣ ብሰንኪ ኮሮና ከዓ ብከምዚ ተቋሪፁ ዝነበረ እታ ዝበሃል ምዕባለ ማለት እዩ።